كلخا دلخو خبدق سميسر ويلو فقرخا بيق إلهي نابلكو لبيا قريه مركبكا تهانتك دلي كانجي كلخا دلخو خبدق سميسر ويلو فقرخا بيق إلهي نابلكو لبيا قريه مركبكا تهانتك دلي كانجين بوشتاي كلخا دلخو خبدق سميسر ويلو فقرخا بيق إلهي نابلكو لبيا قريه مركبكا تهانتك دلي كانجين كميلو خونالي بتسنح وشتي عم لباي زنادي كنت كحكح وبيتي قوتنا رسخا نانتي فالحد ودو زعمنا زبنا كله عزر عالم هيوات بيوتي كركب البر كي تفزي أملاخ ودو بجا كسع زهب كسع كنتزي العالم أفقرا وانجير يوحنس عرف سلسة وصري عسرتو شدشتا نونا عدد سفيسري تملكتو فقرخا بيق تزهب سلاماوي نسوء لبيا قريه مركبكا تهانتك سلاماوي زيهاري فكاية لمن قدي خوينس سلكي خي حلالو والشي كي فتشكو دقزك قامتكو لبنا مستنكفة من ما تلالي دقتن مركب كاتانتي بتسمئي كي حلم فقرخا زبهك ديكم فترتني وشتاي كلخا دلخو خبدق سميسر ويلو فقرخا بيق إلهي نابلكو لبيا قريه مركبكا تهانتك دلي كانجين كنديك يخلوك وشتاي قديسة وخمتي تدلو عليك وحدك بيقسك من دول سماري دهايد خالبك زهري زي قدزا تغير بزا بيقنايو لويو تغيتون رجانا سيخا زي بشتوي كلخونا دلخو خبدك سميسر ويلو فقرخا بيق إلهي نابلكو لبيا قريه مركبكا تهانتك حابك من عارف تامئو كتو زين بك
أنت لغفري لك استبسمك مساكري نسجفا عذب بيني تنيكا عنايكا مدليكا مساكو تعرفي مجرد بتمسات زبوي بتمسات زبوي قويتا كلخا دلخو خبدك سميسر ويلو فقر خابيك إلهي نابلكو لبي قريه مركبكا تهانتك دليك انجهن وشتاي كلخا دلخو خبدك سميسر ويلو فقر خابيك إلهي نابلكو لبي قريه مركبكا تهانتك دليك انجهن كميلو خونه لي كتسنحو
يغمو نخمت سقا تفلطو يغمو وردت سقا كينا وز عروت سقا كي كبرني يسوس بحماك فوزني دبسي بقناتك أسمعني يسوس بحماك فوزني دبسي بقناتك أسمعني بإخاي غمو متسقط تفلطو بيغمو وردت سقا كينا وات كيدفني عروت سقا كيكفني يسوس بحماك وسني دبسي بقناتك اسمعني يسوس بحماك وسني دبسي بقناتك اسمعني كافر ما تزاز بالإيد حساب السعام تغبر هلو ممهر سلام كمي كأني كمي وعيلكم كمي كأنيكم يا مسكين سلام ديك مدهاني عليهم كمي كأنيهم ساعة شوعات تقين الله كمتي لومد ساعة شوعات أمرنا خنجمرينا أبغاشي اللهم تمنكم بتعلق مونو دحرينا بتي كل جزء ما تعلق نجوا هناتينا أبغاشي ولا تنسى اللهم تمنكم أو سام ميت جبرو بجاهم ميت لوح نخلاتكم جن ميت جبرو سجع نود فلا تسألوا أنتم متن خون كله تسدان الباب تراح كنسمع مثلا أنت دقيق إلى ما اللوماني بفتوم تحت النار بسكاي وسقاي أملاخيك نسخاي مركم برخا بعدها بتصور فتوم سفتوم أملاخ كون كابت يحكني أمتيك تكبر كينا وات كيدفني عروت سقاي كيكفني يسوس بحماك وسني دبسي بقناتك اسمعني يسوس بحماك وسني دبسي بقناتك اسمعني حراين بار أبغاشوا اللي تنسى بتقولوا كرفت لنا ما بغاشوا اللي تنسى أتيم حاجاتي مالك أبغاشي سمعنا الله أوكي تا كمبيوتر أوكي تفضلوا أنا تنقصكم كن رأيكم ترجعنا يا رجال في كان الله مالتي أوكي إذا بيودي حساب هاليلويا أبتي عماسينا هاليلويا حرزوت أنا هاليلويا نخمر مسكانا هاليلويا يحسك بلبنا هاليلويا
هرا باشي لنسان تقالينا لنا هو بليز نصلي حافي وولد ومنفس قدوس أحد أملاك أمين كما يوعيلكم كما يكنيكم كلكم أبززل لكم سلام እግዚአብሔር ይብጽሐኩም እግዚአብሔር بسلام أنيو أبعد منا إذا معلت زيان إذا ساعات زيان هيبو دما بصلوات كنكح كموين قالوا خنمهار سلازف قدلنا እግዚአብሔር كبرن مسغانان نعو يخون لنا نصلوات سلازخونه أبززلنايو حاف نبل تزي دخيمنا تدي تصلينا كاب شوعته حساب شوعته فرعان اب صلوت دويلنا نتي صلوت دما كنكاتاتل እግዚአብሔር نخلنا حيلي يهبنا حراي قدوس እግዚአብሔር أملاخنا زنبركا زلخا نخل حليف كادما نزل علم تنبر كاب مسراق كسع معراب كاب سمين كسع دبوب سم كان نزل علم زتمسجن يخون أبعد منا إذا معلت زيان إذا سعد زيان وسكنا بهوات بتعنا لما دو زبل كنا نسخة خمو تمسجن بلكا جد ما እግዚአብሔር أملاخنا بصلوات نقحنا لنا مو نحنا خنصلي خلنا اسخاف سمعنا خاص سمع صلوات اسخات تقبل صلوات كنقبر دما اسخارد عنا دحر صلوتنا دما بتمرتي اسخاخ تزاربنا اخمو اسخاخ تزارب كلها دما سمعا ناي منفس اذان عدلنا قدس እግዚአብሔር أملاخنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا أمنقنا دما سلام هبنا زنا علم كم حانت جزا غير وازلو نعلم دما حانت قانقا غير وازلو قذاف حمام دما السخاء እግዚአብሔር أملاخنا كبقص مدري أطفالنا السخاء كبقص مدري أطفالنا السخاء كبقص مدري أطفالنا نبيتكا تأكيبنا كلنا بطعنا نعملخوخا نمسغانا كنتأخاخب دما እግዚአብሔር أملاخنا غزي يحصرلنا نتوم زحممو فوسلنا نتوم زعرفو منقس خورسلنا نتوم أبحزن زلو دما سخاصانا نعلنا كابدينا قدس دنقل مريم بركات رديت كفلنا بإد ملائكة تحلونا كنتنا حواريات زمهر كيوم أب سمايات تنبر أبونا اندبلنا نصوعا كالنا سمايات تنبر أبونا سمكاي قدس مستعات متى أتكلم تاب سمايكم دمام دريخون إعلات إنجرانا لهم هبنا أنا نزودلنا بدلهم زحدقنا لهم بدلنا نعمسنا حدقلنا كاب فادحنا النمبر أفتنا يجتونا من قستن حايلن كبرن نزل علمنا تكاين مؤمين وقزت يا مريم بناي قدس جبريل ملاك سلامتا سلام لك له حلنا خي دنقليخي سقاهون دنقليخي أدي እግዚአብሔር ጽዋት ጎይታ ሰራዊት ሰላም ለክለሁ እስኺ ካብ አንስ ብርክቲኺ ፍረከርስኹም ብርኽዩ ወምልእተ ጸጋ እግዚአብሔር ምሳኺዩ ወፍስቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይስረይ እግዚእነ አምላክን መድኃኒነ ኢየሱስ ክርስቶስ ካንከ ካና ሰራ ኃጢአት ደምሳሲ አበሳ ወልዱ ለብሩ ከሳተ ብርሃን አንቱማ አቡየ ቀናት ወአቡየ ዲያቆናት ሩአን ሳይሩ ገጻናት በስምክሙ كن فتانون تاني يرسين يسكرون سمعت زيو مهارن كرسس مال 10 تخلته زحلفه محرنا بزمصر محلونا بافن منفس قدس بانت اجتنا مريم مهارن كرسس مال 10 تخلته انت اجتنا مريم وانت اجتنا مريم مكسس وانت اجتنا مريم مكسس وانت اجتنا مريم مكسس
فليتكم بدفرات كيف فليتكم بسحتات كل زجوركم إجابة أملاك كم أسر حتى تفتحهم كبر مسكانا أملاك يكون صبح جمار يقبر لنا آمين كان ناين السحات صلة نزلا أنا خجمر لكم يه اسخم حفظ الله بغشي كمبيوتر كوربتي حفظ بلو اسكن هنري قبله دفاع بلو اوكي كن ريكم كوربتي وصلت دفاع اوكي كورب باك you can see now حجغة كورب دفاع من اسمه فتكتب الله وصلنا كوربتي وصلت كوربتي دفاع تحت there we go اوكي وإذا حرب اوكي صباح لهم هجي alright بسم الله وولد ومنفس قدوس أحد أملاك أمين ناي مسجان أصلات سناي نجار نجبر لنا قرب هذا الزيابير أبون قويتنا أملاكنا مدحنا يسكر سوس نمسكون لنا صورنا ردي إنانيو حلبنا نقربنا تقبلنا نمعونا نانيو سعزة أو ناتحنا أيون حجون بزعدس على زيان وكل زمن وتنان فسم سلام كحلونا كل نزح الزيابير أملاكنا لمن لنا صليو وقويتنا إزيابيهر كل تحزبون قويتنا أملاكنا مدحنا يسكر سوس من تقول قبرن أوش تقول قبرن نمسكنا كلنا سلسور كنا زرد أخنا زحل خنا أقام سلسة قرب كنا زعب كنا سعد زعوين سلسة أخنا نمسكنا كلنا ومفكر سب نزق الدس على زيان نعم براب وسم سلام هبنا كل قناعات كل مكران حبون قول زغنا كل قبر سيطان مخرج فأسبات من العل سلان أويتا كبيرح كاب كل حزب خابنا رحق كاب زريا قدوس وتازونا رحق تطعمن زحيشن أزلنا كمان عنك بيتم كل حال سلان كنرجع صاحب كان نسخة خمو كاب كل خفاء دحنا بالهن نمبرنا فتنايت أتونا حدا ودخا ويتانان أملاخنان مدحنينان يسوع كريستوس من تفقر سبيز بزجورا مهرتين قرتان مسخا معرم محول مزغنا منفس قدسن لمن كل سعن نزل عالم آمين وأملاك مسالخا محرني كنت عبيرها خابساي دمسس كاب أبساي تصبيك حسبني كاب حاتياتي وناتريني أنا أبساي فلت اللهم حاتياتي كل جزء أبقد مأيو زربا خاص عدق بفرخاو نصخوان كاتر كبسي أنا أغاط راي بلدلكو أبقد مخاونو كي قبركو وأملاك إنه بأبسات ولدكو إنك أب حاتيات أنا ستني إنه أنا حق أوش إغاتر اليوم أبو أنتم مهرني من تغسرس كابسم من تغسرس بسمع الزات ريني كاب بلد كسعود حسبني وتنزقت قد أين عصم تحقوسات بهتان حقوسنا اسمعني إذا كاب حاتياتي كولو نبزل أبساوي تمسسو وأملا طري لي بفتر اللي صنع منفس كأوش تحدث كاب قد كاي دربيني قدس منفس كاي تقدفني حقوس مدحان كامل سلي فقادنيا منفس وندقفني ما قد خان نمفرسكم هرم إيه حتى أنا بخاكم الله سيم وأملاخ مدحني كاب عدادم أنا قفني أداوي لساني ون نصدقها أللك تبل اللؤيا ويتا أفي مسكانا خاكنا قرسكنا فريك فت مسوعات بهاب بلكانيو تزيكون اسم مقرب كل كانيري مسوعات مهرارة يتبقوني خامو مسوعات أملاخ صبر منفسيو وأملاخ نصبرن كتكتن لبعيتو نقوني خا نسيان بسأجها سناي قبر الله مكابتة يرسالم وندا شعوب مسوعاتي زحرر مسوعاتي بول مسوعات بهك بلكايو شو عم مسويها أرحق قرب الكايوم مسكانا أنا أبن ولدن منفس قدسن نزل عالم آمين صلوات كثير كاس داس عزيا من بعد سباق يسوع كريستوس المغفرين هذا سمتا ساعات مع الدنيا كمون لكاس أمثال مختلفة كمون داتا زي المسد
ክርስቶስ ንጉሰይን አምላኸይ ምስጋና ተበሉ ኃጢአተይ ሀገር ላይ ቃል ነው መዝሙር 130 ወእግዚአብሔር ካብ ዓሚቕ ናባኻ ኣቕለኹ ወይታዬ ድምፂ ይስማዕ ኣእዳምካ ናብ ድምፂ ምህላይ የቕልባ ወእግዚአብሔር አበሳ እንተተቆጣጠርካስ ወይታዬ መን ደው ክብል እዩ ግናኸ ንእንተ ክፈርሁኻ ንብሬታ ኣምሳኻሎ ንእግዚአብሔር ይፅበ ነፍሰይ ትፅበላ በቃሉ ተስፋ ገብር ኣለዎ ዓለፋቶም ወጋሕታት ፅበዩ እወ ዓለፋቶም ወጋሕታት ፅበዩ ኣለውቲ ነፍሰይ ብእግዚአብሔር ትፅበላ ምሕረት ኣብ እግዚአብሔር ሙሉእ ምድሓን ተኣዊ እሞ ወእስራኤል ንእግዚአብሔር ተፀበዮም ንሱ ንእስራኤል ካብ ኩሉ ኣበሱ ኣድሕነዩ ሃሌሉያ አሜን ሃሌሉያ መዝሙር 131 ወእግዚአብሔር ልበይ ተዓብን ዓይነተይ ከኣልዕል ኣይብላን ኣብ ዓብዪ የስውዕሉን ነገር ኣይመላለስን ነፍሰ ኣሕዳእዋ ስኻፈትዋ ንፁብ ዝሓደገ ህፃን ኣብ ሕቑፊ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ኣብ ሕጂ ንዝለዓለም እግዚአብሔር ተስፋ ሃሌሉያ አሜን ሃሌሉያ ጽጋብ ከንስ ጽጋብ دهنا نحن بيه مبل 132 مزبور او እግዚአብሔር ንዳዊት ኩሉ መከሩ ዘክረሉ ንሱን እግዚአብሔር ከም ዝመሓለ ወታ እግዚአብሔር መሕደሪነቲ ናይ ያዕቆብ ስልጡን ክሳዕ ዝረክብ በሐቅ ናብ ድንኳን ቤተ አይአቱን አመጽሐፍ ዓራተ አመንጸፍ ዓራተ አይድይብን ንዓንተይ ድቃስ ንኸበሮ ዓይነይን ሰላምታ ይህብን ኢሉነቲና ያዕቆብ ስልጡን ከም እተመባጽዐ ዘክሩሉ እነሆ ብዛዕባ ኣብ ኤፍራታ ሰማዕና ኣብ መሮር ያዓር ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ኦ እግዚአብሔር ንስኻ ታቦት ሓይልኻን ተንስእ ናብ ቦታ ዕረፍትኻ ናኻ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባሪኻ ኢልካ ገጽ ቅቡእካ ኣይትስልመስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ክቕመጥ እየ ውሉድካ ክዳኒ ነቲ ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይረሕቕን እዩ እግዚአብሔር ንጽዮን ሓሪዋ እዩ እሞ መሕደሪኡ ከውን ባሃጋ እዚኣ ንሓዋሩ መዕረፍተ እያ ብሂገያ እየ እሞ ኣብዚኣ ክነብር እየ ንስያሳያ ኣጸቢቐ ክባርኾ ንድኻታታን ጌራ ከጽግቦም እየ ንካህናታ ምድሓን ከልብሶም እየ ቅዱሳና ከዓ ብሓጎስ እልል ክብሉ እዮም ብሓቂ ቀርኒ ዳዊት ከብቁል እየ ንቁብኤ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እየ ሃሌሉያ እቶም ንምንባብ ዝተዳለኹም ከዓ ኢድኩም ሓፋብሉ እሞ ነተንበብ ብተራ ክንዕድለኩም أصل حافظ بالله هراي ريال ميتين سلاسة سلستندي هو اوكي قبل 233 إنه أحوات بحادة حبيرهم كنبرس كندي سناي كندي طعمي كم تخبر زيتي أبرسي أب
ጭሕሚ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብኡ በረኸትን ህይወትን ንዘለዓለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ ሃሌሉያ አሜን ሃሌሉያ I'm ready. Anna Okay, أول go ahead اسمع بونو دم منفس قدس حدا أملاح أمين 230 مزمور 234 إنه أتوم بليتي عبيت إكزابير تقومو كلهم باروت إكزابير نإكزابير باروخو أداكم نما قدسوا على الإلو نإكزابير كا باروخو سماي مدرن زجبرة إكزابير أبسيون يبارخك هاليلويا آمين هاليلويا ماني تداليني رخلة اوكي أنا خنبب دخله ماني أصلي go ahead راهل go ahead أوكي بس مع مول ومنفس قدس هذا أملاح آمين مزمور 237 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምስ ዘከርና በኸና መሰንቆታትና ኣብቲ ኣብኣ ዘሎ ዕቡላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቀያትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ قالوا مش جباباتيس بدك تنتلخ الجلة قالوا تعال محات مش جباباتيس أنا ميت قالتن أنا نعتك خفت الكراهي ክቐጽል ተኽሉ هو قتل هجي أوكي እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እንተረሲዕክስ የማነይቲ ኢደይ ትረስዓኒ እንተ ዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ መልሓሰይ ኣብ ትሕናገይ ትንሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረታ ኣፍርሱዎ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘከርዎም እቲ ክትዓኑ ዘለኪ ጓል ባቢሎን ሕነ እቲ ዝገበርክና ዝፈደየኪ ምስጉን እዩ ንህፃናትኪ ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን أمين هاليلويا كلي أنا فأفضل له بتا زوعل كل معلتي ملسكالي أتبعكني نفسي أبرتعخيا قويتاي كلهم نجستات مدري قالات أفكا سمعهم كمسجونها يوم كبري إجزابير عبي يمو بزعبا مجدتات إجزابير كزمر يوم إجزابير لعول يمو نتحوت يليو نعبيانون كابرحو يلليو بمعاخل مكرا أكوا أنتو خدكو نصها هياو تقبرني إركا أبكرا صلاتي تزرقح يمانيت إركاون تدحنني إجزابير كفتس ملئيو قويتاي صقاخان زل على منبر تكباركا أداوكا أيتعدقو هاليليا أمين هاليلويا أخلي أراد الله عني اوكي go ahead اجي alright اسمع بون ولدن منفس قدس وهذا أملاح أمين تمسكن دمتكم كسمع زجبرني
ክብርን ምስጋናን ንእግዚአብሔር ይኹን። መዝሙር 142 ብድምፀይ ናብ እግዚአብሔር እወኹ፣ ብድምፀይ ናብ እግዚአብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ኣብ ቅድሚኡ እነግር፣ መንፈሰይ ከዓ ውሽጠይ ምስ ማእመኔ መንገዲኻ ፈለጥኩ። ኣብታ ዝሓለፈት መንገዲ መፈናጠራ ኣፃወድለይ ኣብ የማን ጠመጥኩ እሞ ረኣኹ። ዝፈልጠኒ የልቦን መዕቀቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። እግዚኣብሔር ናባኻ እእዊ ኣለኹ፣ ንስኻ እውን መዕቆባየይ። ኣብ ምድሪ ህያዋን ግዲ ኢኻ፣ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ። ሓይሎሙኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማስኑ ንነፍሰይ ካብ ማእሰርቲ ኣውፃእያ። ሰናይ ክትገብረለይ ኢኻ እሞ ፃድቕ ክኸቡኒ እዮም። ሃሌሉያ። ክብርን ምስጋናን ንመድሃኒ ዓለም ይኹን። የቐኒየለይ ደኩም ዝረኣኹኩም ኣባቐሺ ኩልኻትኩም ብጣዕሚ እየ ዘመስግኖኒ እግዚኣብሔረይ። ምሸት ኣቀደምና ይመልሰና። ካልእ ተነጢራ ኣላ أبي አርያም ከነበብሃል أريم እሺ إيدكم حفت بالكم ترخص تحريق أختم ببيخي إيدكري الله صبا ሃራይ ስም አብን ወልድን መንፈስ ቅዱስን ሓደ አምላኽ አሜን። መዝሙር 141 ጎይታዬ ናባኻ እእዊ ኣለኹ፣ ቀልጢፍካ ምፃኒ። ክፅዋዓካ ከለኹ ንድምፀይ ፅንበሎ። ጸሎተይ ኣብ ቅድሚኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታዬ ንኣፈይ ማዕጾ ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይን ረሲኣንን ከይትገብረንሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቃዓኒ፣ ለውሃት እዩ ይዘልፈኒ። ዘይቲ ርእሲ እዩ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረቶም ብገደል ምስ ጠደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወ እግዚኣብሔር ጎይታዬ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኸዓዋ፣ ካብቲ ዘፃውድለይ መፃወድያን ካብ መፈንጥራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መፃወዲኦም ይውደቑ። ሃሌሉያ ኣሜን። ሰናይ ምሸት ይግበረልና። آمين هاللويا ترحس መዝሙር መበል 146 ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብሂወተይን ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ ናብ መሬት ይምለስ፣ በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንቁጡዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእስራት ይፈትሖም፣ እግዚኣብሔር ንዒንቲ ዕውራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት ይዕቁቦም፣ እግዚኣብሔር ንዘኸታማትን መበለትን ይኣልዮም። ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ آمين هاللويا إيد كحفا بالكاد لها قطري إيد الله من كم دخنك go ahead كن نمبر هات هذا لها نمبر شما يقلت إيد الله 357 go ahead please 357 تعشين دحرياتكم بخماين عن صباعكم
357 إيدك حبت دبلك اوكي أبغى go ahead أبغى دحين ما تقدر دحري أهن قبرين أبغى لهم ده هاليلويا نعملاخنا بمزمور موداسنا أيو طعمي يمو مسقانا يقبا እግዚአብሔር ኢየሩሳሌም ያንጻ ንስዱዳት እስራኤል ይክባሎ ንልቦም ተሰብሩ ይፍወስ ንቁሳሎም ይዘንን ቁጥሩ ኻኽብቲ ይቆፅር ንኩላቶም በብስሞም ይሰምዮም ጎይታና ዓብይ እዩ ሓይሊ ብርቱዕ እዩ ምስ በዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምውሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነትን ሰማያት ብደመና ዘጎልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነትን እንስሳን ንዝምህለሉ ጭቃዊት ቆኻትን ዝምግብ ዘምርሉ ንሓይሊ ፈረሳይ ብህጎን በእጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸጋእውን ዝጽበዩ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸል ክባሪኽዎም እዩ እሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን نعملك ودسي عوسنات كسلام يقبر بسبح سرنا يزقبكي تأزازو نعمدري يسدد قالوا قلت في قوي نبرد كم سمريهب ناسحاتيا كم حمغشي بتنو نبردو كم رفراف يدربيو عبك المقرخ من يقوم قالوا يسدد ما يمكخو نفاسو ينفس ممات يوحزو قالوا نيائقو سرعتاتهم فرداتهم إسرائيل نقره نخالقات أحزاب كم زكتو أي قبر اللمن فردتاتو أي فلتون هاليلويا أيوة نباخنا بسم الله والمن فسكن صار مبل 148 مزمور هاليلويا ንእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣትን ብሩሃት ከዋክብቲ አመስግንዎ ኣትን ናይ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር አመስግንዎ ንዘለዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱን ገበላት ባህርን መዓሙቕን ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እትስልጥ ህቦብላ ኣቱም ኣኽራንን ኮረቢትን ኩልኩም ፈረይቲ ኣእዋም ፅሕድታትን ኩልኩም ኣራዊትን ኩልኻትኩም እንስሳ ለመም እትብሉን ነፈርቲ ኣእዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ስም በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ወንጌል አባሺ ወንጌል ናባህን ምዕራፍ 2 ካብ ፍቅዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብርሉ ምስ ኣእተውዎ ንሱ ድማ ኣብ ኢዱ ሓቆፎ ንኣምላኽ እውን ኣመስገነ እሞ ወጎይታይ ነቲ ንምብራህ ኣህዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኦ ክርስቶስ ኣምላኽና ምስ ረቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሜን አማኑኤል ድሕሪ ራሄል
غير أماني እነሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልዩ ኣለኹ እቲ ኣብ ምግጋይ ዝሓለፈ ዕድመ ኩናኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ኣርዒድ ኣንቀጥቅጠን ኣለኹ ግንከ ነፍሰይ ጌና ኣብ መሬት ትነብር ካብ ኣለኹስ ተነስሐ ምክንያቱ መሬት ኣብ መቃብር ኣይወስዶን እዩ ኣብ ሞት ከዓ ዝዝክሮ የልቦን ኣብ ጋነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእከ ናብ መድረኽ ብንስሓ ኣምላኸይ መሓረንን ኣድሕነን እናበልኩ ተማሕፂነ ናብ ንወልድ መንፈስ ቅዱስ ምስጋና ይኹን ኣሜን آمين ድሕሪኡ ስብሓት መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንስ ነፍሰይ ንጹር ዝኾነ ምክንያት ምሃለወክ ነይሩ ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ተለኺ እንታይ እዩ እትህብዮ መልሲ ኦ ክርስቶስ በቲ ኣዝዩ ዘፍርሕ መንበርካ ዓለማዊ መለኮታዊ ኣነ ክርስቶስ ኣብ ዓራት ዘለኹ ኣብነት ብምውሳድ ኣብ ሕድረይ ኣውቃኹ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ሎምን ኩሉ ሰዓን ዘለዓለምን ኣሜን آمين هللويا سبحات سمعنا الله يا مصحف يبلي مثلا أب مزبور داوش تريح خان ببزخي لغريتها بك دحين قال لك إذا بك سوري يعني أبي مرقت كون سيت الدنجل نبأ خلاف زرقي نتعب حليناي كم معبل زقا تحملت نفسي وقنتمت أزيها الواداتي أبسولوتين من نغاحنا بقسيا مخنياتون السخي كاليتن محرة التلمنن على يتعد إخي عد فالفالي هوت نقسين أملاخين ويتا إس كريستوس تسفاي إخي داكو ميت دقيقة بركم أنا سامعكم على نفسي وأمطرنا مدرعينا وتسفى كل سنة مدري إنسانا سمعنا وقوينا زعلت زي نزل على إحنا وقويتا بروح حمو حاكنتك أردعني وقويتا حمو كبرخا أبرهن وقويتا كان نزل على مين البر وقويتا عقل نتنبار معين تنبار أقول لكم أيتين وقويتا معها تدل يوم محل النفس أسمع نقول إلا أنا وقويتا مخاطر إلا أنا وأحمل وأذكر قبلها محل السخرة لا الفاتحة ببرهان المعنى برهان الذي بحرف أنا قوم وفتقها كبرها لا نعرف به تنسى سجان بركة المسلمين بعكنا بعيد وكل عام من البركات نزل عمل البرز المحن أو نقول لنا تسكتسن مع خلاص لنا مدرسين الرومان بمن تسأل آمين ما وضع شده
እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊጡ ተንስአ ብምስጋና ብክብሪ ናብ ሰማያት ዝዓረገ ኣብ የማን ኣቦኡ ተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕማት ዝብኻ ብፀሓዮም እሞ ምእንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ ኦ ካብ ሓጢአት ንጹህ ዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ንበል ኣቡነ ዘበሰማያት ኣብ ሰማያት ትነብር ንበል ሓቢርና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን ምስጋና ንቅድስት ድንግል ማርያም ኦ ቅድስት ምልእቲ ጸጋ ኩሉ ግዜ ድንግል ድኾንኩ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንተ ሓጢአትና ሓድገልና ናብ ፍቅር ወድኺ ጸሎትና ኣድርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንና ኦ ቅድስት ድንግል ማርያም ወላዲተ ኣምላክ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና መመካሕት ዓሌትና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና መቶ ጸሎታና ከንብብ ካልእ ዝተዳለወ እንድሕር ኣሎ ኢድኩም ሓፍ ኣብሉ ካፍተም ደንበብኩም ሃና ወይ ትገረዳለ هو ትገረዳለ ماما تقريده ማማ ما تبقبر ወይ ما توصلوا ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ ምድህን ዓለም ስለዝወለድክናን መጺኡ ከዓ ነፍስና ስለዘድሓነናን ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ሕድገት እትህብ ምዃንካ ብሓደ ዝመለከቱ ስሉስ ቅዱስ ለበስግ ንሰግደሉ ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ቀጽል ሃይማኖት ብሓባር ኩላትና ኢና መስለን ሃይማኖት ጸሎት ኩሉ ብዝሓዘ ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ኣብና ሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ሁሉ ዝኾነ ወልደ ኣዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ጀክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናው ጲላጦስ ምእንታና
ተሰቅለ መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ንሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢአት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና ኣሜን ችርያ ችርያ ላይሶን ችርያ ላይሶን ችርያ ላይሶን ችርያ ላይሶን ችርያ ላይሶን Krialaison, Krialaison, Krialaison. Chirialaison, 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 Chirialaison. Krialaison, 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 Krialaison. Chirialaison, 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 Chirialaison. Krialaison, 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 ቅዱስ ቅዱስ በምርጌታ ነው ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ሆን ሁሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ሓያላት ምሳና ኹን ምክንያቱ ብግዜ ሽግርናን ጭንቅናን ብዘይካ ረዳእ የብልናን ወአምላኽ አባና ሕደር ንበደልና ይቕሬታን ምሕረትን ግበረልና ትብድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢአትና ምእንቲ ትብልዕልየና ስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ዳኣ እምበር ከም ተግባርና ይኹን አቡነ ዘበሰማያት ኣብ ሰማያት ትነብር ኣቦና ንበል ሓቢርና ስምካ ይቀደስ ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ሕደገልና
ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ይኹን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኺ እውን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከ ርስኹም ብሩኽ እዩ ወምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ባقሽ ናይ ንስሓ ጸሎት ናባኹም እያ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራህየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳስየን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርህሩሕን ነቶም ኣነ ዝቐዳማዮም ሓጢአተኛታት እውን እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞይቱ ዘይትደሊ ምእንቲ ትፅበዮም ዘሎ ተስፋ ክረኽቡ ንኩሎም ናብ ድሕነት ትቅድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ሓዘንን ስቅያት ልብን ርድኣና ብህልውናኦም ክንዕቆብ ብቅዱሳት መላእኽትካ ሓልወና ናብ ውህደት እምነት ክንመርሕ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንፅባዕ ዓድለና ንስኻ ንዘለዓለም ብሩኽ ኢኻ ኦ ጎይታ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከምዚ መሃረና ከምዚ ኢልና ክንፅዋዓካ ብቑዓት ግበረና ሓቢርና ኩልና ኣብ ሰማያት ትነብር ኣቦና ንበል ብሰማያት ትነብር ኣቦና ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ዕለት እንጀራና ለማሃበና እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን እግዚአብሔር ዝቕበሎ እግዚአብሔር ዝሰምዖ ጸሎት ትግበረልና ነቦና ኣበይ መርጌታ ተዛራቢ ልሳን ንዓና ድማ ሰማዕ እዝኒ ይሃበና ሕጂ ኣቦና ኣበይ መርጌታ ክምህረና እዩ ኩልና ኮፍ ንበል ስለ ኩሉ እግዚአብሔር ምስጋና ይብፅሓዮ ኣንበትያ ንኹን ይረአየኒ ይበዝ ወመንፈስ ቅዱስ ኣሐዱ ኣምላክ ንገብረሎም ህዝበ እግዚአብሔር ከመይ ቀኒኹም ርሕሩሕ ፈጣሪና ክሳብ እዚ ሰዓት እዚ ብድሓነ ሰላም ዓቂቡ ንምራኻብ ስለ ዘብቃዓና ናይ ባህር ምስጋና ይብፅሓዮ በዚ ሰዓት እዚ ንኩሎም ኣብ ፀበባን ኣብ ሽግርን ኣብ ጭንቅን ንዘለዉ ለዋህ ፈጣሪና ሰላም ቅሳነት ዕረፍቲ ይሃቦም በዚ ሰዓት እዚ ብሕማም ምክንያት ተደኒሶም ኣብ ገዛውቶም
ኣብ ሆስፒታላትን ኣብ ቤት ማእሰርትን ንዘለዉ ሕሙማን ፈውሰ ምሕረት የውርደሎም። ኣብ ቤት ማእሰርትን ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ዕረፍቲ ነፍሲ ገነት መንግስቲ ሰማያት የዋርሶም። በዚ ሰዓት እዚ ኣብ መሪር ሓዘን ንዝርከቡ እግዚአብሔር ደበሳ ቅዱሳን ይደብሶም። ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ዝረኣናዮ ጸሎት ኣብ ዝብል ኣርእስቲ ክፍልታት ጸሎት ከምኡውን ትሕዝቶ ጸሎት ዝብል ርኢና ነርና። ከም ፍቓድ እግዚኣብሔር ከዓ ካብቲ ብኣሞይ ሒዝናዮ ዝነበርና መቐፀልታ ክንርኢና። ኩላህና ከም ዝረኣናዮ ጸሎት ሃይማኖት ንቕሬታ ኣብ ሰማያት ነብር ኣቦና 5 ዓይነት ትሕዝቶ ከም ዘለዎ ንዕኡ እናዘከርና ክንጽልዮ፣ ብፍላይ ካብ ሕቶ መፅያ ዝነበረት ንሕና ንዝበደሉና ኣብኣ ክንበፅሕ ከለና ከዓ ሕሊናና ብቓል እግዚኣብሔር መርሚርና ሂወትና ኽሽጥና ኸነዕሪ እዩ እቲ ዕላማ። እግዚኣብሔር ይደግፈና። ብድሕሪኡ ዝረኣናዮ ትሕዝቶ ጸሎት ኣብ ብሉይ ኪዳን ጸሎት ነህምያ እንታይ ኢሉ ይጽሊ ከም ዝነበረ፣ ከመይ ገይሩ እግዚኣብሔር ከም ዘስለጠሉን ከም ዘቕንዓሉን ንህዝቡን ኣሕዛብን ንቤት እግዚኣብሔር ንምሕዳስን ካብ ምርኮ ንምምላስን ንህዝቢ እግዚኣብሔር ኣብ ምድሪ ተስፋ ንምቋምን እግዚኣብሔር ክሳብ ክንደይ ከም ዝረድኦ ክሳብ ክንደይ ከም ዘመጎሶ ክብገስ ከሎ ብእምነት እግዚአብሔር ኣምላኽ ሰማይ ከቕንዓልና እሞ ንሕና ባሮቱ ተንሲእና ክንዓይ ኢና ኢሉ ከም ዝጀመረ እግዚአብሔር ከዓ ከም ዘፈጸሞ ዘፈጽም ኣምላኽ ምዃኑ ብእምነትን ብትብዓትን ብጽንዓትን ኣሰኣሰር እምነቶም ምእንቲ ክንስዕብ እዩ። እቲ ካልኣይ ዝረኣናዮ ጸሎት ምናሴ ኣብ ካልኣይ ዜና መዋዕል ኣብ 32 ካብ 12 ጀሚሩ ኣብ መጀመርያ ንቓል እግዚአብሔር ምእዛዝ እንተኣበየ እኳ ኣብ ብዙሕ ናይ ኣጋንንቲ ኣምልኾ ወዲቑ ንኻልእ ዝትረፍሲ ፍረ ማሕፀኑ ከይተረፈ ንደቁ ኣብ ለሰ ደቂ ሆኖም ንኣጋንንቲ ዘወፈየ ሰብ ከም ዝነበረ ብመቓጥን ተታሒዙ ዓቕሉ ምስ ፀበቦ ግን ናብ እግዚአብሔር ከም ዝጸለየ እግዚአብሔር ጸሎቱ ከም ዝሰምዖ ካብ ምርኮ ከም ዝመለሶ ናብ ስልጣን እውን ከም ዝመለሶ ኣብ ዝሓለፈ ግዜና ተማሂርና። ካብዚ ናይ ምናሴ ንምሃሮ ከዓ ተስፋ ምቑራፅ ከም ዘይግባእ ኣብ ዝኾነ ህይወትና ካብ ኩሉ ዕንቅፋትን ካብ ኩሉ ውድቀትን ክንጥንቀቕ ከም ዘለና ዕንቅፋት ከጋጥም ከሎ ከዓ እቲ ናይ ተስፋ ኣምላኽ ኣብ ምሳሌ 26:14 ጻድቕ 7 ግዜ ይወድቕ እሞ ይትስእ ከም ዝተባህለ ኣብ ዝወደቕናሉ ግዜ እውን ምናሴ ዝመሓረ ኣምላኽ ንኩሎም ውዱቃት ዘተንስእ ኣምላኽ ከተንስኣና ኢልና ብእምነት ብትብዓት ክንጽሊ ከም ዘለና ተስፋ ክንቆርፅ ከም ዘይግባአና ካብ ህይወት ምናሴ ንምሃር። ብድሕሪኡ ዝረኣናዮ ጸሎት ሶስና እዩ። እቶም ካልኣይ ቀኖና ሒዝና ዘለና ምዕራፍ 1 ካብ 22 ጀሚሩ ሶስና ብገበርቲ እቶም ገበርቲ ጽቡቕ ትገብረሎም ዝነበሩ መምሃራን ንርክሰትን ንኽፍኣትን ምስ ሓተትዋ እሞ ኣይከውንን እዩ ምስ በለቶም ከዓኒ ንሕና ክንከሰኪ ኢና ዘድሕነኪ ከዓ የለን ኢሎም ምስ ኣጨነቑላ ሓደ ውሳኔ ወሲና ተሓደጋ ሓሲባቶ ዝነበረት ኣይኮነትን ከምዚ ኢለ ክጽልዮ ኢላ ዝመደበቶ መደብ እውን ኣይኮነን። ግን እቲ ዝወሰነቶ ውሳኔ ካብ ኣብ ኢድ ኣምላኽ ብሓጢኣት ኣብ ምዳቕ ኣብ ኢድኩም ንፍርዲ ምዳቕ ይሕሸኒ ኢላ ነቲ ውሳኔ ከም ዝወሰነቶ ንእግዚአብሔር ከዓ ኣምላኽ ንስኻ ውሽጢ ትፈልጥ ደገ ትፈልጥ ኣነ ዝገበርክዎ ትፈልጥ እሳቶም ዝብልዎ ትፈልጥ ኢላ ተስፋኻ ይቆረፀት ከይሰንበደት ብትብዓት ከም ዝጸለየት እግዚአብሔር ስለ ዘድሓና ቅድስት ቤተ ክርስቲያንና ከዓ ወለሶስና እምእደ ረበናት እንዳበለ ድሕነት ናይ እግዚአብሔር ኣብ ግዜ እቲ ዘይተጸበናዮ ሓደጋ ኣብ ዝወድቀና ከዓ ተስፋኻ ይቆረፅና ብትብዓት ብእምነት ክንጽሊ ከም ዘለና ካብ ታሪክ ሶስና ንምሃር። ብድሕሪኡ ትሕዝቶ ጸሎት ኣብ ሓድሽ ኪዳን ዝረኣናዮ ተቐዳማይ ናይ ሓለቓ ሚእቲ ጸሎት ኣብ ወንጌል ማቴዎስ ምዕራፍ 8 ካብ 5 ክሳብ 13 ዘሎ እዩ።
ወዱ ሓሚምዎ ናብ ጎይታ ኢየሱስ ክርስቶስ ምስ ለኣኸ ጎይታ ኢየሱስ ክርስቶስ ከዓ መጽየ ክፍውሰ ኢሉ ንገዛ ንእግዙ ክመጽእ ከሎ ነዚ ምስ ረኣየ ወኣምላኽ ንስኻ ናብ ጠፈር ቤተይ ንስኻ ናብ ድርክኺት ቤተይ ንስኻ ናብ ኣፍ ደገ ቤተይ ክትኣቱ ኣነ ብቑዕ ኣይኮንኩን ሓንቲ ቃል ደኣ ተዛረብ ወደይ ክሓዊ እዩ ስለዚ ኩሎም ሕማማትን ኩሎም ኣጋንንትን ኣብ ኢድካ እዮም ሓንቲ ቃል ጥራይ ተዛረብ ወደይ ክሓዊ እዩ ከም ዝበለ ብእምነት እሞ ወዱ ከም ዝሓወየሉ ጎይታ ኢየሱስ ክርስቶስ ከዓ ኣብ ሙሉእ እስራኤል እኳ ከምዚ ዝመሰለ እምነት ኣይረኣኹን ኢሉ ከም ዝመጎሶ ኣብነታዊ ጸሎት እዩ ብድሕሪኡ ዝረኣናዮ ናይታ ከነኣናዊት ሰበይቲ እዩ ኣብ ወንጌል ማቴዎስ ምዕራፍ 15 ካብ 21 ክሳብ 28 ዘሎ ጸሎት ጽንዓት ከም ዘድሊ ጸሎት ተስፋ ከም ዘድሊ ጸሎት ትሕትና ከም ዘድሊ መጀመርያ ክትጸሊ ከላ ጓለይ መሓረለይ እናበለት ካብ ርሑቕ እያ መጽያ ኣሚና ካብ ርሑቕ መጽያ ጓለይ መሓረለይ ክትብሎ ከላ ጎይታ ኢየሱስ ክርስቶስ ግን ስቕ ኢሉ ስለምንታይ ስቕ ኢሉ ቅዱሳን ኣቦታትና ያረምም ከመዘ ይሰምዕ ያጎነዲ ከመዘ ይሁብ እዩ ከምዘይሰምዕ ስቕ ይብል ከምዘይሁብ ከዓ ይድንጉ ስለዚ ስቕ ምስ በለ እሳ ከዓ ተእዊ ስለ ዝነበረት ኣበርቲዓ ጎይታ ኣፋንዋ ምስ በልዎ ደቀ መዛሙርቱ ንሱ ግን በጀካ ናብተን ዝጠፍኣ ኣባጊዕ ቤት እስራኤል ናብ ካልእ ኣይተለኣኹን ማለት ንዓኺ ዝኸውን ፈውሲ የብለይን ክብላ ከሎ እሳ ግን ወኣምላኽ መሓረኒ ኢላ ደጋጊማ ትልምን ከም ዝነበረት መሊሱ ጎይታ ኢየሱስ ክርስቶስ ውሉድ መግቢ ውሉድ ነኽላባት መሃብ ኣይግባእኒ ምስ በላውን ሽዑውን ተስፋኻይ ቆረፀት ህዎ ጎይታይ ኣኽላባት ውን እኮ ካብ ተረፍ ጎይቶኦም ዝወደቐ ርፍራፍ ይበልዕዮም ምስ በለቶ ኣቲ ሰበይቲ እምነትኪ ዓብዪ እዩ ከም ዝበልክዮ ይኾነልኪ ኢሉ ዝሓመመት ጓላ ሒዛ መጽያ ጭንቅን ብኽያትን ኣውያትን ሒዛ መጽያ ጓላ ተፈዊስዋ ብዕልልታን ብሓጎስን ብሞገስን ከም ዝተመልሰት ቅዱስ ታሪክ ይምህረና ብድሕሪኡ ዝረኣናዮ እቲ ኣብ የማን ጎይታ ዝተሰቕለ ሽፍታ እዩ ወንጌል ሉቃስ ምዕራፍ 23 ካብ 39 ክሳብ 43 ዘሎ እዩ እዚ ኣብ መስቀል ምስ ተሰቕለ ዝፈጸሞ ፍጻሜ ከምቲ ብዝሓለፈ ግዜና ዝረኣናዮ መጀመርያ ነቲ ዝቕልድ ዝነበረ ገኒሕዎ ኣብ ክንዲዚ ዝኣክል ክፍኣት ኣብ መስቀል ተሰቒልካ ኣብ ኣፍ ሞት ኮለኻስ እኳ ዶና ኣምላኽ ኣይትፈርሕን ኢሉ ነቲ ሕማቕ ዝገብር ዝነበረ ገሲጽዎ ብድሕሪኡ ሓጢኣቱ ተኣሚኑ ንሕና ብገበና ኢና ኢሉ ሳልሳይ እዚ ግን ንጹህ ኢሉ ብዛዕባ ጎይታ ኢየሱስ ክርስቶስ መስኪሩ ራብዓይ ከዓ ወኣምላኽ ኣብ መንግስትኻ ምስ ትመጽእ ዘክረኒ ኢሉ ናብ እግዚኣብሔር ተማሕፂኑ ስለዚ ሽዑ ንሽዑ መልሲ ናይ ጸሎቱ ረኺቡ ዝረኸቦ መልሲ ከዓ እንታይ ዝብል ሎሚ ኣብ ገነት ምሳይ ክትህሉ ኢኻ ስለዚ ኣቅድስ ቤተ ክርስቲያን ከዓ ተዘከረን እግዚኦ በውስተ መንግስትከ በከመ ተዘከርኮ ለፈያታዊ ዘየማን ነቲ ኣብ የማንካ ዝነበረ ሽፍታ ከም ዝተዘከርካዮ ከም ዝሰማዕካዮ መልሲ ከም ዝሃብካዮ መልሲ ጸሎቱ ከዓ ናይ ምድሪ ጥራይ ዘይኮነ ኣብ ሰማይ ኣብ ገነት ህይወት ክህልዎ ከም ዝፈቀድካሉ ሕጂ እውን ንዓና እናበለት ቅድስ ቤተ ክርስቲያን ኮም ኢላ ተምልኽ ኮም ኢላ ተጽሊ ኮም ኢላ ክንጽሊ ከዓ ትምህረና እዩ ብድሕሪኡ ንሪኦ ቅዱሳን ኣቦታትና ኣቦታት ቤተ ክርስቲያን እዚኦም ቸርች ፋዘርስ ዝበሃሉ ኣቦታት ብኸመዮም ይጽልዩ ኣብነት ዝኾነና ኣባ መርትያኖስ ዝበሃል እዚ ኣብ መጽሓፍ ስንክሳርና ኢና ንረኽቦ ኣባ መርትያኖስ ንኣገልግሎት እግዚኣብሔር ክኸይድ ከሎ ሬሳ ይርኢ እሞ ሬሳ ረጊጽካ ምሕላፍ ጽቡቕ ኣይኮነን ኢሉ ሬሳ ክቐብር ናብቲ ቀብሪ ምስተኣልየ ኩሉ ግዜ ዓማጺ ካብ ዓመፃ ዓዲ ስለ ዘይውዕል ዓማጺ ኣብ ግዜ ሓዘን ይኹን ኣብ ግዜ ሽግር እውን ዓመፃ ስለ ዘየቋርጽ እቲ ሬሳ እናተቐብረ ከሎ ሓደ ሰብ መጺኡ እዚ ዝቕበር ዘሎ ሬሳ 400 ዲናር ስለ ዝወሰደለይ ንሱ ስለ ዝተለቅሓለይ ንሱ ከይከፈልኩምኒ ኣይትቐብርዎን ኢኹም ኢሉ ከሸግሮም ከሎ ኣባ መርትያኖስ ግን
دحان قسيلون ገንዘብ ካኽቡኻዮም ስለዚ ሕጂ ግን ሞቶም ይቅበሩ ሕደጎም ምስ በልዎ እዚ ሞት እንድሕር ቀቢሮሞ ድሕሪኡ ስለ ዘይሂቡኒ 400 ዲናር ከይሃቡኒ ኣይቅበርኒ ኢሉ ምስ ጨደረ ኣባ መርትያኖስ ግን ወኣምላኽ ገባር ፍርዲ ገባር ሓቂ ኢኻ እሞ ንሕና ይንፈልጥ ንስኻ ግን ኩሉ ትፈልጥ ኢኻ ስለዚ ወኣምላኽ ንስምካ ክብሪ ሃብ ኢሎም መጸለዩ እቲ ሞት ከም ዝተንስአ እቲ ሞት ምስ ተንስአ ከዓ ነቲ ከሸግሮ ምጸንሐ ንዓይ መዓሲኻ 400 ዲናር ኣለቂሕካኒ ኢሉ ምስ ሓተቶ ደንጊጹ ከም ዝሞተ ብድሕሪ ኣባ መርትያኖስ ነዚ ብዓመፃ ፀንሐ ቅበርዎ እስኻ ከኣኺድ ናብ ገዛኻ እግዚአብሔር ዝገበረልካ እግዚአብሔር ዝረዳእካ ንኽብሪ እግዚአብሔር መስክር ኢሎም ከም ዘፋነውዎ በዚ ከዓ እግዚአብሔር ፍርዱ ዝገብር ቅዱሳኑ ንእግዚአብሔር ዘዘክርዎ ዓመፅቲ ኩሉ ግዜ ክዕምፁ ንኸይነብሩ እቶም ዝግፍዑን ዝዕመፁን እውን ኩሉ ግዜ ተዓሚፆም ከይተርፉ ምድርና ከዓ ናይ ዓመፃን ናይ ክፍኣትን ከይትኸውን ምእንቲ ከምዚ ገይሮም ንበረኸት ይኾኑ ስለዚ ኣባ መርትያኖስ እንታይ ከም ዝጽልዩ ኣይፈልጡን እዮም ናበይ ከም ዝኸዱ እውን ኣይፈለጡን እንታይ ከም ዘጋጥሞም ግን ኣይፈለጡን ነቲ ዝፍጸም ዝነበረ ፍጻሜ ከም ፍቓድ እግዚአብሔር እናተኸታተሉ ግን ከምዚ ዝመሰለ ንበረኸት ዝኸውን ሓፂር ጸሎት ናብ ዓለምና ንትምህርቲ ንመገዲ ዝኸውን ጸልዮም እቲ ካልኣይ ንሪኦ እዚ ናይ ቅዱሳን ኣቦታት መንፈሳዊ መምርሒ እዩ አረጋዊ መንፈሳዊ ይበሃል ካብ መጽሓፈ መነኮሳት እዩ ንሳቶም ኣብ ዝጽልይዎ ጸሎት ኣብቲ ናይ ኣብነታዊ ጸሎት ዝበሃል እንታይ ኢሎም ይጽልዩ ነይሮም ንሕና ኸ እንታይ ኢልና ክንጽልይ ይግባአና መምሃሪ ክኾነና ከም ዘለዎ ንእሽተይ ሓረግያ ከም ዘላታ ብግእዝ ጽሒፈያ ኣለኹ ክስት መንጠላዕተ ህማም ዘይገለብቦ ለአንቀጸ ልብነ ከመ ንትሉ ድህረ ምስጢራትከ ወእግዚአብሔር ነቲ ንልብና ዝሽፍኖ ናይ ድንቁርና ሕማም ካብ ልብና ቀንጥጠልና ከምቲ ኣብ ግዜ ስቕለትካ ንመጋረጃ ቤት መቕደስ ቀዲድካ ዝደርበኻ ሕጂ እውን ነቲ ንልብና ዝሽፍኖ ሕማም ድንቁርና ቀዲድካ ደርብየልና ስለምንታይ ከመ ንትሉ ንህነ ድህረ ምስጢራትከ ድሕሪ እቲ ቅዱስ ምስጢራትካ ምእንቲ ክንስዕብ እናበሉ ኣቦታትና ቅዱሳን ከምዚ ኢሎም ይጽልዩ ነይሮም ንሕና እውን ሎሚ ነቲ ንስኻ ዘይትኸብረሉ ንዓና ዘይጠቅም ንሰባት እውን ዘሕዝን ኩሉ ሕማቕ ነገር ካብ ውሽጥና ኣውፂኻ ጓሓፈልና እናበልና ክንጽልዮ ከም ኣብነት ተጠቒስልና ኣሎ እዩ ብድሕሪኡ እዚ እውን ካብ ኣረጋዊ መንፈሳዊ ኣብ ዓንቀጽ 7 እንታይ ኣትብልታ ጥቕሲ ጥኡም ውእቱ መሪር ዘትፈቅዶ አንተ እምነጸቃውእ ዘፈቅዶ ኣነ ማለት ካብቲ ኣነ ንነፍሰይ ዝመርጸላ ምቁር ነገር ወይ ወለላ መዓር እቲ ንስኻ እትመርጸለይ መሪር ይጥዕም ካብቲ ኣነ ባዕለይ ንነፍሰይ ዝመርጸላ ምቁር ወይ ወለላ መዓር እቲ ንስኻ ንዓይ ትመርጸለይ መሪር ይጥዕም እሞ እቲ ንስኻ ዝመረጽካለይ እቲ ንስኻ ዝሰራዕካለይ ክቕበል ተዳልየ ኣለኹ እናበሉ ይጽልዩ ነይሮም ስለዚ ንሕና እውን ሎሚ እንታይ ከም ዝጠቕመና ይንፈልጥን ኢና እቲ ዝጠቕመና ነገር ሃበና እንታይ ከም ዝጎድኣና ኣይንፈልጥን ኢና እቲ ዝጎድኣና ነገር ኣርሕቐልና ካባኻ ዝፈልየና እንታይ ምዃኑ ኣይንፈልጥን ኢና እሞ ነቲ ካባኻ ዝፈልይ ዘበለ ኣርሕቐና ኢልና ንኣብነት ክኾነና ኣብነታዊ ጸሎት ተባሂሉ እዩ ተመዝጊቡ ዘሎ ስለ ቃላቱ እግዚአብሔር ዝተመስገነ ይኹን ብድሕሪ ንሪኦ ብዝሓለፈ ግዜና እውን ትንክፍ ኣቢልናያ ነርና ግዜያት ጸሎት ዝብል እዩ ኩሉ ግዜ ክንጽልይ ይግባአና ኣብ ቀዳማይ ተሰሎንቄ ምዕራፍ 5 ቁጽሪ 17 ከየባትኹም ጸልዩ ኣብ መገዲ ይኹን ኣብ ምድቃስ ይኹን ኣብ ስራሕ ይኹን ኣብ ዝኾነ ይኹን ግዜ ንስም እግዚአብሔር እንዳኽበርና እንሰርሖን እንሕዞን እናሓስቦን እነረምስሶን ኩሉ ብስም እግዚአብሔር እናባረኽና ክንከይድ ምእንቲ ከየባትኹም ጸልዩ ነዚ ከዓ ወንጌል ሉቃስ ምዕራፍ 18 ካብ 1 ክሳብ 8 ዘሎ እታ ኣብነታዊት ዓመፀኛ ፈራዲ ዝገፈዓ ኣደ እሞ ተስፋኻ ይቆረፀት
ንጎን ምሸትን ፍትሒ ውፃለይ እናበለት ከየማረረት ክሳብ እሱ ሕሊንኡ ዝደክም ንዓኣ ብምርኣይ ከም ዝጸለየት እሞ እቲ ንኣምላኽ ዘይፈርሕ ንሰብ ከዓ ዘይሓፍር ዓመፀኛ ፈራዲ ፍትሒ ከም ዘውፅኣላ ስለዚ እግዚኣብሔር ከዓ ኣብዚ ቃል እዚ ርኢኹሞ ዶ ዝገበሮ እዚ ዓመፀኛ ፈራዲ እግዚኣብሔር ደግዳ ነቶም ለይትን መዓልትን ናብኡ ዝጽልዩ ፍትሒ ዘይውፅኣሎም ይመስለኩም ፍትሒ ከም ዘውፅኣሎም ብሓቂ ይብለኩም ኣለኹ እዩ ብድሕሪኡ ኣብ መዓልቲ 7 ግዜ ክንጽሊ ከም ዝግባአና መዝሙር ዳዊት 119 ኣብ ቁጽሪ 164 ስለቲ ጽድቂ ፍርድኻ ከመስግነካ ኣብ መዓልቲ 7 ግዜ ይትንስእ እናበለ ስርሑ ብዙሕ ዕማሙ ገፊሕ እኳ እንተነበረ ከም መራሕ መንግስቲ ከም መራሕ ሰራዊት ተነበረ እኳ ኣብ መዓልቲ 7 ግዜ ንእግዚአብሔር የመስግን ከም ዝነበረ ቦና ዳዊት ቤተክርስቲያን ከዓ ኣብዛ ዓንቀጸ ጸሎት ኣብ መዓልቲ 7 ግዜ ክንጽሊ ሰሪዓትሉላ እዩ ብድሕሪኡ ኩሉ ግዜ ንግሆ ምናልባት ኣብ ዝሓለፈ ግዜና ከም ኣርእስተ ጸሎት ናይ ሰሙን ሒዝናዮ ዝቐነና ቶም ዝነበርኩም ትዝክርዎ ኢኹም ብኩለን መዓልታትና ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና እዩ ስለዚ ኣብ ናይ ንግሆ ጸሎት ኣብ መዝሙር ዳዊት 63 ካብ 1 ክሳብ 11 ኣብ ምሳሌ ሰሎሞን ምዕራፍ 8 ቁጽሪ 17 እንታይ ዝብል ኣነ ነቶም ዘፍቅሩኒ ኣፍቀሮም እቶም አንጊሆም ዝደልዩኑ ከዓ ክረኽቡኒ እዮም ንግሆ ተሲእና ቅድሚ ስጋው ነገር ምስራሕና ቅድሚ ንስራሕ ምኻድና ቅድሚ ቁርስናን ምግብናን ምድላውና ወኣምላኽ ሰላም ስለ ዝሕደርካና ነመስግነካ ኣለና ሰላም መዓልቲ ከተውዕለና ከዓ ንምሕፀነካ ኣለና እናበልና ዋላ ክዳና እናቀየርና ዋላ ገጽና እናተሓፀብና ከነብፅሖ ንኽእል ኢና ጥራይ ክንርስዖ የብልናን እዩ ነዚ ከዓ ባዕሉ ጎይታ ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 8 ቁጽሪ 2 ብጸሎት ዝሓድረሉ ዝነበረ ኣብ ደብረ ዘይቲ እዩ ካብ ደብረ ዘይቲ ንኢየሩሳሌም ኣዝዩ ርሑቕ እዩ አንጊሁ ግን ቅድሚ ኩሉ ሰብ አንጊሁ ናብቲ ቤተ መቅደስ መጽዩ ይጽሊ ከም ዝነበረ ይምህር ከም ዝነበረ ይፍውስ ከም ዝነበረ ኣብነት ናይ ጎይታ ኢየሱስ ክርስቶስ አንጊሁ ናብ ቤተ መቅደስ ናብ ጸሎት ይመጽእ ነበረ እዩ ብድሕሪኡ ሳልሳይ ሰዓት ዝረፍዲ ንብሎ እዩ እዚ ግዜ እዚ ጎይታ ኢየሱስ ክርስቶስ ኣብ ቅድሚ ጲላጦስ ንፍርዲ ዝቆመሉ ከምኡውን ኣቦታትና ሐዋርያት ጸጋ መንፈስ ቅዱስ ዝተቀበሉሉ ሰዓት እዩ ኣቦታትና ሐዋርያት ከዓኒ ኣብ ግብረ ሐዋርያት ምዕራፍ 3 ቁጽሪ 1 በዚ ሰዓት እዚ ናብ ቤት ጸሎት ክኸዱ ከለው እቲ ዝልምን ዝነበረ ከዓ ገለ እንተተኸቡለይ ብሩር ወርቂ ኢሉ ካብኦም ክጽበ ከሎ ወርቅን ብሩርን የብልናን በቲ ዘለና ግን ክንበካ ብስም ጎይታ ኢየሱስ ክርስቶስ ትንስእ ኢሎም ነቲ ወዲ 40 ዓመት ዝኸውን ሕሙም ከም ዝፈወስዎ እዚ ከዓ ረፍዲ ወይ ሳልሳይ ሰዓት ከም ዝነበረ ኣብ ግብረ ሐዋርያት ምዕራፍ 3 ቁጽሪ 1 ተጻሒፍልና ኣሎ ብድሕሪኡ ሻድሻይ ሰዓት ወይ ፍርቂ መዓልቲ ንብሎ እዚ ጎይታ ኢየሱስ ክርስቶስ ኣብ መስቀል ዝተሰቕለሉ ዓለም ዝደሓነትሉ ብደም ኢየሱስ ክርስቶስ እዩ ኣብ መዝሙር ዳዊት ምዕራፍ 55 ኣብ ቁጽሪ 17 ንግሆ ፍርቂ መዓልቲ ፍርቂ ለይቲ ዝብል ኣብ መዓልቲ 3 ግዜ ጠቂሱሎ ከምኡውን ጎይታና ኢየሱስ ክርስቶስ ዝተሰቕለሉ ኣብ ወንጌል ማቴዎስ 27 ካብ 45 ጀሚሩ ፍርቂ መዓልቲ ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ተሰቂሉ ብወርቅን ብሩርን ዘይኮነስ ብደሙ ከም ተበጀወና ንዕኡ እናዘከርና ኢና ንቆሞ ብድሕሪኡ ሳድሰይቲ ሰዓት ጎይታ ኣብ ግብረ ሐዋርያት ምዕራፍ 10 ቁጽሪ 9 ፍርቂ መዓልቲ ማለት እዩ ቆርኔሌዎስ ተሓለቃሚቲ ኣብዚ ግዜ እዚ ክጽሊ ከሎ መልአኽ ኣምላኽ መጽዩ ምጽዋትካን ጸሎትካን ንመዘከርታኻ ሰማያት ዓሪጉ ኢሉ ዘበሰሮ ብስራት እቲ ጀሚርዎ ዘሎ ግብሪ ሰናይ ከዓ ብጥምቀት ክዛዘም ስለ ዘለዎ ንጴጥሮስ ዝበሃል ሰብ ልኢኽካ ጸዊዕካ ዝምጻየ ኢሉ ኣብ ገዝኡ ከም ተጠመቐ ስለዚ ንቆርኔሌዎስ ነቲ ሓለቃሚቲ ቅድሚ ምጥማቑ
ጸሎቱን ምጽዋቱን ዝተቀበልካ መልአኽካ ቅዱስ መልአኽካ ሊካ ካብ ሰማይ ዘበሰርካ ስለዚ እውን ሎሚ ጸሎተይ ተቀበል ጸሎትና ተቀበል እናበልና ክንጽሊ ቅዱስ ቤተ ክርስቲያን ሰሪዓቶ ብድሕሪኡ ታሻዓይቲ ሰዓት እዚ ሰዓት 3 ማለት እዩ ወንጌል ማቴዎስ ምዕራፍ 27 ካብ 45 ጎይታና ኢየሱስ ክርስቶስ ነፍሱ ካብ ስጉኡ ዝተፈልየትሉ መለኮት ዝተዋህዶ ነፍሲ ሲኦል ወሪዱ ንነፍሳት ናፃ ዘውፃሉ ግዜ እዩ በዚ ሰዓት እዚ ቅዱስ ስጋኻ መለኮት ዝተዋህዶ ስጋ ኣብ መስቀል ከሎ ነፍሲ ዝተዋህደቶ መለኮት ዝተዋህዶ ነፍሲ ግን ሲኦል ወሪድካ ነቶም ኣብ ኢድ ሰይጣን ኣብ ባርነት ዝነበሩ ነፍሳት ዘድሓንካዮም እሞ ብመሬት ይኹን ብሰማይ ካብ ኩሉ ሓጢአትን ካብ ኩሉ ዕዳን መርገምን ኣድሕነና እናበልና ክንጽሊ ቅዱስ ቤተ ክርስቲያን ሰሪዓቶ ብድሕሪኡ ምሸት ወይ ሰርኪ ንብሎ እዩ መዝሙር ዳዊት 55 ቁጽሪ 17 እዚ ግዜ እዚ ዮሴፍን ኒቆዲሞስን ንጎይታና ኢየሱስ ክርስቶስ ገኒዞም ዝቀበሩሉ ግዜ እዩ ምእንታና ሓመድ ኣዳም ለቢስካ ምእንታና ሞት ጥዒምካ ኢልና ነዝተገብረልና ውዕለትን ዘለና ጾር ከቀለልናን ዝተገብረልና ጸጋና መስገናን እንጽልዮ ጸሎት እዩ ብድሕሪኡ ናይ ፍርቂ ለይቲ ጸሎት እዩ ኣብ መእተዊ ጠቂስናዮ ከም ዝነበርና ምስቲ 7 ሰዓታት ዝበሎ እዚ ፍርቂ ለይቲ ከዓ ናይ ዝሓለፈ ጸልማትን ናይ ዝመጽእ ብርሃን ወጋሕታን መፈላለዩ ቅዱስ ቤተ ክርስቲያን ነዚ ክንጽሊ ሰሪዓ እዩ ክብሪ ንዝኽሪ ስሙ ይኹን ብድሕሪኡ ንሪኦ ኣገባብ ኣጸላልያ እዩ እዚ ኣገባብ ኣጸላልያ ጸሎት ውልቃዊ ጸሎት ኣሎ እዚ ግላዊ ጸሎት ማለት እዩ ስድራ ቤታዊ ጸሎት ኣብ ገዛና ምስ ደቅና ምስ ሰብኡትና ምስ ኣንስትና ኮይንና ንጽልዮ ስድራ ቤታዊ ጸሎት ይበሃል ብድሕሪኡ ማሕበራዊ ጸሎት ንብሎ ሰብ ተኣኻኺቡ ዝጽልዮ ራብዓይ ከዓ ሃይማኖታዊ ጸሎት ይበሃል ኣብቲ ውልቃዊ ጸሎት ወይ ግላዊ ጸሎት ንብሎ ናይ ዳንኤል ምዕራፍ 6 ቁጽሪ 10 ንንጉስ ዳርዮስ ዘይሰገደ ዘበለ ናብ ጉድጓድ ኣናብስቲ ክድርበ እዩ ምስ ሰምዐ በዚ ኣዋጅ ንጉስ እዚ ከይፈርሐ ኣብ ጉድጓድ ኣናብስቲ ክድርበ ከይበለ ገዝኡ ከፊቱ ማዕፅኡ ከፊቱ 3 ግዜ ከምቲ ቀደም ጽልዮ ጸሎት ከም ጸለየ እሞ እግዚአብሔር ካብ ኣፍ ኣናብስቲ ከም ዘድሓኖ እዚ ናይ ግሊ ጸሎት ጎይታ ኢየሱስ ክርስቶስ ኣብ ማቴዎስ ምዕራፍ 6 ካብ 5 ክሳብ 8 ዘሎ ክትጽሊ ከለኻ እቲ ብሕቡእ ዝርኢ ኣቦኻ ጥራይ ምእንቲ ክርየካ ገዛኻ ዓፂኻ ጸሊ ዝበሎ እዚ ናይ ግልና ጸሎት እዩ ስድራ ቤታዊ ጸሎት ዝብል ኣብ ሕጊ ሙሴ ኣብ ዘዳግም ምዕራፍ 6 ካብ 4 ክሳብ 9 ንደቅኻ መሃሮም ንደቅኻ ጸሎት መሃሮም ንደቅኻ ሕጊ እግዚአብሔር መሃሮም ኣብ ገዛኻ ኮፍ ክትብል ከለኻ ክድቅስ ከለኻ ኢሉ ናይ ስድራ ቤት ጸሎት ተሰሪዕሎ እዩ ብድሕሪኡ ማሕበራዊ ጸሎት እዚ ማሕበራዊ ጸሎት ኣብ ትንቢት ዮናስ ምዕራፍ 3 ካብ 5 ክሳብ 10 ከምኡውን ኣብ ግብረ ሐዋርያት ምዕራፍ 2 ካብ 46 ጀሚሩ ዘሎ እዚ ጸሎት እዚ ኣብነታዊ ጸሎት ኮይኑ ሰብ ነነውየ ብሕብረት ምስ ጸለዩ እግዚአብሔር ከም ዝረድኦም ከም ዝሰምዖም መዓት ከም ዘቁረረሎም ምሕረት ከም ዘውረደሎም ተጻሒፍሎ ከምኡውን ሃይማኖታዊ ጸሎት ንብሎ ኣብ ዜና መዋዕል ምዕራፍ 7 ካብ 1 ክሳብ 16 ኣብዛ ቤተ መቅደስ እዚኣ ዝግበር ጸሎት ክሰሚዐ የዕዳወይ ተቀቢል ተዘርጊሐን ክቅበላየ ናዒንተይ ክሪአየ ናእዛነይ ክሰማዓየን ዋላ እኳ ብሓጢአትኩም እንተቀጻዕኹም ኣብዛ ቦታ እዚኣ ጽለ ጸሎት እዛነይ ክሰምዓ ሽዑ ኣነ ክሰምዓኩም መሬትኩምን ልብኹምን ክፍውሰልኩም ኢሉ እግዚአብሔር ዝኣተዎ ሽዳን እዩ በዚ ምክንያት እዚ ከዓ እዋን ክኸብድን እዋን ክቐልልን ከሎ ብዘይ ምፍልላይ ምጽላይ ከም ዝግባእ ሐዋርያ ቅዱስ ጳውሎስ ኣብ ጢሞቴዎስ ስለ ኩሎም ኣመንቲ ኣብታ ናይ እምነት ዓንዲ ዝኾነት ኣብ ቅድስት ቤተ ክርስቲያን እንታይ ክትገብር ከም ዝግባእካ ኢሉ ነቲ ስርዓተ ጸሎት ሰሪዕሉ እዩ
بدحريو نريو خالأي أقباب صلاليا دويلنا كنصلي أب ماركوس معرف 11:15 حمشون دويلكم اتصلي وصلوت سمعكم كقبلكم كملسلكم إلو تسفاس لذهبنا دويلنا نصلي كم تقويتانا يس كريستوس حواريات زمهارونا تنبركيخنا نصلي بقصنا تدفئنا نصلي كمون إنا ودغنا إنا تسعنا مالت إنا سجدنا نصلي وصلوتي حزب እግዚአብሔር ካብ ዝቐጽልና ንሪኦ ቅቡል ጸሎት እዩ ጸሎት መዓስ እዩ ቅቡል ዝኸውን ጸሎትና ቅቡል ከም ዝኸውን ኣሚንና ኣምላኽ ከም ዝሰማዓና ንምእንቲ ክንጽሊ ጸሎት ቅቡል ዝኸውን ብፍረ መንፈስ ቅዱስ ምዝስነ እዩ እዚኦም ፍረ መንፈስ ቅዱስ ንብሎም ኣብ ገላትያ ምዕራፍ 5 ቁጽሪ 22 ፍረ መንፈስ ቅዱስ ገና ኢሉ ሽሽዓተ ፍረ መንፈስ ቅዱስ ገሊጹ ኣሎ እዩ እዚኦም ከዓ ውሽጥና ሃሰስ ኢልና እንረኽቦም እዮም ሃሰስ ኢልና እንተሲኢናዮም ከዓ ደሊና ክመፁ ዝኽእሉ እዮም እዩ እግዚአብሔር ይደግፈና ገላትያ ምዕራፍ 5 ቁጽሪ 22 ጸሎትና ቅቡል ዝኸውን بفرا منفس قدس مزسن إيو قداماي ناي فرا منفس قدس كا امنت إيو حواري قدس باولوس أب إبراويان 11:6 بزي امنت جنا نا أملاخ كسمرو أي كألون يوم إتنا أملاخ ناب أملاخ كمس زدلي أملاخ كم زلون نتوم زصبي وخا عسبي كم زهبومن كفلت يقبؤوي بزي امنت جنا نا أملاخ كسمرو أي كالني امنتنا لبنا مسمرمرنا امنتنا قديلون تسانيحو امنتنا دخيمو تفائل انتقام كابدا ودي زيت مهلي تفائل انتقام كاب الذي أبصلتنا انت سمعنا من البات انت سمعنا نتحاوسوا رتر التحاوس سلزقنا نتأمن انتفاع سلزي شعورني بدرنا أنه لو أنا ملذا انتقالنا ويتأس كريستوس تايلو تفائل انتقام كاري هذا إيوه تفائل انتقام كاري هذا نزأمن كله يكال نزأمن كله يكال شعور التي تفائل انتقام كاري سلزنبره ويتاي يأمني قدلت من الهيجن ملأ الله ويتاي يأمني من قدلت هيجن ملأ الله سلزي صلاتنا قبول زخون صلاتنا بفرا منفس قدس مزسنة فرا منفس قدس كا أبغلاتيا عمشة سرانكتن مجمع يعني فرا منفس قدس كا من هتيو كسلنا أبغانا خينا لقاعدنا اليوم كلا هاي صلاتنا بالسحاق تاو أبزفترة عرب سلسة وتشمن سبع سنة جميل دايزن أبي الله مستبهله أبونا آدم أدينا هوانم أتيات كم زغبرو إذا زاغير كم تحاسو نفتاريهم كم زحزولو تليتو أتياتهم تأمينهم كابت زاغير كهارمو جل
ብንስሓ ስለ ህይወትናን ስለ ህዝብናን ክንሳሕ ከም ዝግባአና ዳንኤል ምዕራፍ 9 ካብ 1 ክሳብ 19 ኣነ ንህዝበይ በዲልናካ ኢና ንሕና ንኣቦታትና ንበዲልናካ ኢና ንሕና ንመራሕትና ንበዲልናካ ኢና ንሕና ነገስታትና ንበዲልናካ ኢና ንሕና ንካህናትና ንበዲልናካ ኢና ንሕና ነቢያትና ንበዲልናካ ኢና እናበለ ስለ ርእሱን ስለ ህዝቡን ዘቕርቦ ዝነበረ ናይ ንስሓ ጸሎት እግዚአብሔር ተቐቢሉሉ እዩ። ስለዚ ኩሉ ግዜ ጸሎት ብንስሓ ምስስነ ዝሓለፈ ኣበሳና ብንስሓ እናሓፀብና ንፅልዮ ጸሎት ኣብ ቅድሚ እግዚአብሔር ቅቡል ከም ዝኸውን ነዚ ኣብነት ዝኾነና ናይ ዘኬዎስ ጸሎት እዩ። ጎይታ ኢየሱስ ክርስቶስ ኣብ ቤቱ ምስ ኣተወ ሓንቲ ቃል ተዛሪቡ ጎይታይ ንዝበደልክዎ 4 ዕፅፊ ፍርቂ ንብረተይ ከዓ ንድኻታት ሂብ ኢሉ ኣብ ቅድሚ ጎይታ ብቑዕ ንስሓ ምስ ኣተወ እንታይ ዝብል ድምፂ ሰሚዑ ንስኻ ወዲ ኣብርሃም ኢኻ ሎሚ ነዛ ቤት እዚኣ ምድሓን ኮነላ። ስለ ቃላቱ እግዚአብሔር ዝተመስገነ ይሁን። ብድሕሪ እንሪኦ ካብ ታሪክ ቅዱሳን ኣቦታት እዩ ኣብ መፅሓፍ ስንክሳር 9 ጥቅምቲ ኣባ ኣትናሲዎስ ይበሃል። ስለዚ እቶም ናይ እግዚአብሔር ሰባት ከመይ ገሮም ይንስሑ ጥራይ ዘይኮነ ዝተጋብዩ ሰባት ከመይ ገሮም ከም ዝንስሑ ናብ መገዲ ንስሓ ብፀጋ ዘደይቡ እዮም። ምስቲ ዘለና ግዜ ካብ ታሪክ ሕፅር ቀብላ ክትትን እየ ኣባ ሚካኤል ዝተባህሉ ናይ አንጾኪያ ፓትርያርክ ምስ ዓረፉ እቲ ጉባኤ ተጋቢኡ መን ሓይሽ መን ይበቅዕ ለዚሉ ብሕብረት ብድምፂ ሕብረት ኣባ ኣልመፍርያን ዝበሃል ኣቦ ሊቀ ጳጳሳት ክኸውን መሪፆም ክመፅእ ሓቲቶሞ 50 መዓልቲ ተፀቢዮም ምምፃእ ምስ ኣበየ ግን ፍቓድ እግዚአብሔር ኣይኮነን እምበኣር ኢሎም ንኣባ ኣትናሲዎስ መሪፆም ነዚ ዝሰምዐ ኣባ ኣልመፍርያን ካብ ሕጂ ወፃኢ ስራሕ ሰሪሕኩም ኣባ ኣትናቴዎስ ሊቀ ጳጳሳት ከይከውን ኣብ ግዜ የለኹ ኣብ ዝኾነ ቤተ ክርስቲያን ስሙ ከይፅዋዕ ኢሉ ኣዋጅ ምስ ኣወጀ ኣባ ኣትናቴዎስ ግን ነዚ ምስ ሰምዑ ነቲ ረድኦም ኣብ ክንዳይ ኮንካ ነዚ ህዝቢ እለዮም ኣቦኻ በይከይዱ ተበሉካ ከዓ ሱባኤ ሒዙሎ በሎም ኢሎም ናብቲ ኣባ ኣልመፍርያን ማለት ናብቲ ዘውገዞም ሊቀ ጳጳሳት ክኸውን ተመፀ ከይዶም ኣብቲ ኣብ ገዳም ከይዶም ኣብኡ ጠጠው ኢሎም እታ ኮንካ ምስ ተባህሉ ንኣባ ኣልመፍርያን ደልየ ንዓኹም ይደልየ ይብላለሞ ኢሎም ምስ እተዎም እንታይ ኮንካ ምስ በልዎ ኣነ ሜት ሚተ ብዕርቃን ብቁሪ ተሸጊሮሞ ኣብ ዝዕንገል ኢለ ነፍየ እሞ ገዳም ትነብር እንታይ ትኽእል ዋልሓንቲ ክእለት የብለይ እንታይ ፍልጠት ከለካ ዋልሓንቲ ፍልጠት እውን የብለይ እንታይ ማዕርግ ከለካ ዋልሓንቲ ማዕርግ እውን የብለይ ስለዚ መግቢ ዕለት ጨርቂ ዓመት ኢነ እንዳበለና ዳሞ ገለ ቦታ ሃብዎ ኣብዚ ነፍሲ ኢለይሎም ከቂዶምሉ ኣብ ምጉሳይ እንስሳ መግቢ ኣብ ምድላው ዒባን ፋንድያና ምፅራቅ ተዋፊሮም ንእግዚአብሔር እናመስገኑ ብውሽጦም ኣብ ትሕትውልኦም ብደገኦም ከዓ ከምረዱ ኮይኖም ተገልግሉ ከለዉ እቲ ኣብ ትሕቲኦም ኣብ ልዕሊኦም ኮይኑ ዝኣልዮም ዝነበረ እዚ ሰብ እዚ ንዲቁና ብቑዕ እዩ ኢሉ ዲቁና ክቕበሉ ምስ ኣቕረቦም ግን ኣነ ሓታተይ በዚሑትኹም ኮይኑ እምበር ቅድሚ ሕጂ ዲቁና ተቐቢለ ተቐቢየ ነይረ ምስ በሉ ብዲቁና ከገልግሉ ከም ዝፈቐድሎም ብድሕሪኡ ማዕርገ ክህነት ክህብዎም ከምኡ ገይሮም ኣብ መወዳእታ ግን ጳጳስ ክሸምዎም ምስ ደለዩ ኣነኮ ኣባ ኣትናቴዎስ እየ እዩ ሽዑ ኣባ ኣልመፍርያን ኣባ ኣትናቴዎስ ካብ ቦትኡ መፅኡ ኣብ ቤት ኣቦታይ ብከምዚ ዝመሰለ ዒባ እንስሳታት ብምፅራግን ብርድናን ተገልግለኒ እግዚአብሔር መሓሪ እንተዘይከውን ነይሩ መሬት ኣፋ ከፊዳ ክትሕተኒ ዝግባእ ነይሩ ኢሎም ብልቢ ተነሲሖም ከም ዝተቐበልዎ እቶም ቅዱሳን ኣቦታትና ንርእሶም ጥራይ ዘይኮነ ዝንስሑ ዝተጋቢሉ ሰባት ክንስሑ ሳብ ክንደይ ዋጋን ፃማን ከም ዝኸፍሉ ቤተ ቅዱስ ታሪክ ዝምህረና እዩ።
ويتانا مدحينا نستوسوس هدقت من الكلو أما جوز عسل شمونته كاكسران حدا مساب سلاسان حمش كنزلو اندزي حدكم كل المستمعون يتوس هواريا ويتاي كسابني نحن عدك كساب شو حتى دمس بلو شو حتى يكون كل بلتا زلو كساب 7 ጊዜ شو حتى سلازي بمثالي بالقرآن نجيرهم نتزنا درهم مثالي أنتي كل حنا نفلتو حدثت كاب حد بعد زجاج شيخ مكريت تلك حنيرو التي شيخ مكريت استلك حقان خالصت 100 دينار على الروانيرو سلازي أعتقد يتخاني أنت مكريت شو تشتري دينار كم تشرب التي نايت بسات مساحة تاريخ جلسة سلازي الذي شيخ مكريت تلك مع العدو مسرحه شيخ مكريت تخلني مسبلو يبلي مسبلو تايو قبلو ما أنت جميعك عداها تسرز القلب أرسل عدو تسرز له معانتكن في شيخ مكريت تسرز لها نتني دينار على تجوز نبرة رقيبه 100 دينار تخلني يبلي مسبلو كساب زخفلو ناقص ربيتي أتوول إتوم شيخ مكريت كم محل كله زسمعو قليات نقص ناب نقص بيدو الشيخ مكريت زاد قالوا هذا قالوا عدو السادس قالوا لو ما عندي الإجارة دنقنيات 100 دينار على سردية أتيو مسبلو بعري سو عليه أنا سلس سانكا سلس شكرتا 100 دينار جدي كلتا استخافة حاجات عدا مسوتاق مهردا يتجبأك سلزين عبدس بقولوا نحروز نبره نابزس بقولوا يحليكم حبوا وبلون سلزي أمور داتانا يتمالكتي نسخاتكم ون أمور داتانا حزاتانا نبي نسخاتكم ون نزبدلكم كوش تلفهم من تذي حديكم له سماعوكم قم أي كحدكم سلغلاتو زاغير تمسكنيهم أبزار تقول صلت تبين تلتن انتداك تريخنا نالوا جزي يخيط سلزلو نجزي نابدوا عيكتوا نحنا ندلنا زاغير كأنت فقدو أبنت جزينا أبنت تغتلنا مرينا فنيكم سلسمعهم تقولوا صلت كل زاغير سمعهم سلغلاتو زاغير تمسكنيهم التجزي نايبوا عيكتوا بمدخنيان بمسافات الوزاي مرحاكوري أبن سنحنا يقول أبن زحلة زفن ريتو حتو قبول نزل استزيادة يهبتمو يزيل حسابات كلهم اليوم أقلقلتهم تلأخذهم في كتاب الوصل دلهم نبعتهم تحلفكم
اوكي سمع لكم هو اوكي ابدي انا يتصلت سي እግዚአብሔር አምላኽ በእምነት እንድሕር ጠሊናስ ይሰምዓና እዩ ኢሎም ክምህሩና ፀኒሖም ኣቦና እሙኒ ሕጂ ኣነ እንታይ እያ ሕቶይ ነይራ ኩሉ ንፅልዮስ ኩሉ ወሃበና ኣይኮነን ኢለ እየ ድሓስብ ነይረ ምክንያቱስ እግዚኣብሔር ኣምላኽ እዚ ኩሉ ንሕና ንሓስቦስ ንሱ ድሓስቦን በበይኑ ክኸውን ንኽእል እዩ ሕጂ እቲ ዝፀለናዮስ ኣይቅቡሉን እንተኮይኑ ኣብ ቅድሚ ኣምላኽ ማለት እዩ ብከመይ ክርድአና ይኽእል حتى ترجعتكم ربنا حتى نطرتريا ميبي كدغما هو ጸሎትና ሲ እግዚአብሔር ተቀቢልዎን ኣይተቀቢልዎን ሲ ብከመይ ከነረጋግፅ ንኽእል ያትብል መስለኒ ተሓቶ እዋ ደድሕር ዝቅቡል ጸሎት ትብል ዘይቅቡል ጸሎት ወይ ከዓ ማእሲ ጸሎትና ዘይቅቡል ዝኸውን ዝብል ኣርእስቲ ኣለና ኣብኣ ክንሪኦ ደስ ዝበለኒ ንምስኽኻር ዝኣክል ግን ሓደ ጸሎት ብዘይ ንስሓ ክንተምሮ ዘለና ብዘይ ንስሓ ብዘይ እምነት ወይ ብቕዓት ምስኸውን እቲ ንሕና ንፅልዮ ጎዳኢና ምስ ዝኸውን ንዓና ዝጎድእ ምስ ንኸውን ከምኡውን ብትዕቢትን ብትስሕትን ምስ ዝቐርብ ንሕና ንሓተሉ ዘለና ኣብ ዘይግድኡ ምስ ዝኸውን ኣንፃር ፈቃድ ኣምላኽ ምስ ዝኸውን ንዓና ወይ ከዓ ንካልኦት ዝጎድእ ምስ ዝኸውን በዚኦም ምክንያት እቲ ጸሎት ዘይምለስ ማለት እዩ ስለዚ ኣብታ ሕቶ ንምልሳ እቲ ንሕና ንፅልዮ ጸሎት ፈቃድካ ይኹን ኢልና ክንፅሊ ከለና እቲ ንሓቶ ጸሎት ምስ ሓተትና ናይ እግዚኣብሔር መልሲ ኣሎ እዩ እዚ ናይ እግዚኣብሔር መልሲ ልክዕ ከምቲ ቃል ዝምለሰሎም ዝነበረ ከምኡ ዘይክምለሰልና ይኽእል እዩ ገለ ብተግባር ክምለስ ይኽእል ገለ ምስ ኩነታት ክምለስ ይኽእል ንሕና እቲ ንፅልዮ ጸሎት ግን ኣብ ቅድሚ እግዚኣብሔር ቅቡል ድዩ ኣይቅበሉን እቲ ንፅልዮ ዘለና ከምዚ ንመሃሮ ዘለና ወኣምላኽ ኣነ ከምዚ ይደሊ ኣለኹ ግን ፈቃድካ እምበር ፈቃደይ ኣይኹን ንኣብነት ሐዋርያ ጳውሎስ ኣብዚ ሕማም ዝፈውሰኒ ኢሉ ይፅሊ ነይሩ ንሱ ንካልኦት ብዘፈር ክዳኑ ሕሙማት ይፍውስ ነይሩ ንሱ ከዓ ብሕማም ይሳቐ ነይሩ እዚ ሕማም ዛርሕቐለ ኢለ ናብ ኣምላኸይ 3 ግዜ ማለት 3 ሱባኤ ጸለኹ ምስ በለ ኣምላኽ መሊስሉ ነቲ ሕማም ኣይለዓለሉን ግን ጸሎቱ ተመሊስሉ እዚ ሕማም ኣይለዓልን እዩ ግን ጸጋይ ብድኻም እዩ ዝግለጽ እሞ ጸጋይ ይኣኽለካ እዩ ሓይለይ ብድኻም እዩ ዝግለጽ እሞ ጸጋይ ይኣኽለካ እዩ ምስ በሎ ልዕሊ እሱ ሓቲትዎ ዝነበረ ሕማሙ ክለዓለሉ ኣብቲ ሕማም ምስኡ ከሎ በቲ እግዚኣብሔር ዝህቦ ጸጋ ናብ ዝያዳ ሓይሊ ከም ዝዓቢ ስለ ዝፈለጠ ብሕማመይ ክምካሐ ብድኻመይ ክምካሐ እናበለ ከስተንትኖ ከሎ ንርኢ ማለት ስለዚ ጸሎትና ከም ፈቃድ እግዚኣብሔር እዩ ሎሚ ዘይተመለሰ ኣይንብልን እግዚኣብሔር ንጽበዮ ምክንያቱ ከምታ ከነኣናዊ ሰበይቲ ሽዑ ንሽዑ ምጸለየት ኣይመለሰላን ግን እምነታ ኣይጎደለን ተስፋ ኣይቆረፀትን ዋላቲ ዝምልሶ ዝነበረ መልሲ ንዓና መምሃሪ ክኾነና ኣዝዩ ተሪር እዩ ንዓኺ ዝኸውን ፈውሲ የብለይን ንጓልኪ ዝኸውን ፈውሲ የብለይን ንኽላባት መግቢ ውሉድ ንኽላባት ምሃብ ክብላ ከሎ ፀርፊ ዝመስለና ንዓና ሕጂ እሳ ግን እምነታን ንዓበየ ይኸይዱ ብጥበብ ብምሳሌ ምስ ተዛረባውን ብምሳሌ መሊሳትሉ ኣብ መጨረሻ ከዓ ተዓዊታ ስለዚ ሎሚ ጸሊና ሎሚ ስለ ዘይመለሰልናስ እግዚአብሔር ኣይሰማዓናን ማለት ኣይኮነን ስለዚ በቲ ቃል እግዚአብሔር መሰረት በቲ ኩነታት እናረኣና ኢና ፈቃድ ኣምላኽ እዩ ኣይኮነን ንሪኦ ማለት ካልኣይቲ ሕቶ ዝመጠት ኣላ ካብ ስብሓት ሰላም ከመይ ኣምስልኝ እግዚአብሔር ይመስገን ኣቦታት ኣሕዋት ከመይ ኣለኹም ድሓን ዲኹም ኣነ ስብሓት እየ ዝበሃል ምናልባት ሓድሽ ምናልባት ዘይትፈልጥ ሰባት እንድሕር ኣለኹም ኮንኩም ሓዊ ዲያቆን ሮቤል እየ
نلو معلتي كلت حتتات أبزي RST زدهابا كحتت دلي اتا قدامتي حتى بزعبا ጸሎት يا تبل ጸሎት سني سبن እግዚአብሔርን بمنفس حلنانا سبسيبنا بእግዚአብሔር አምላኽ ንጽልዮ ጸሎት እዩ by definition ሕጂ ተሓቶ ሓታር የለለኹ ጸሎት ስኒ ንሕና ሰባት ቶም ኣመንቲ ናብ እግዚአብሔር ንጽልዮ ብጀካ ናብ እግዚአብሔር ናብ ካልእ ኣካል ንጽልዮ ጸሎት ኣሎ ድዩ ወይን ከዓ እዚ ጸሎት ሲ ክንጽሊ ከለናሲ ናብ ካልእ ኣካል ክጽልየሉ ዝግብኦ ኣካል ኣሎ ድዩ ምናልባት መልኣኽ ይኹን ወይም ድማ ቅዱሳት ኣቦታት ይኹኑ ክጽልየሎም ዝግብኦ ኣለዉ ድዮም ሶኻኒ ጸሎት ኣምልኾ ኢና እንድሕር ንብሎ ኣለና ኮይና ማለት እዩ ተረዲኣትኩም ክትኮኑ እዚኣ ተስፋ ገብር ብጀካ እግዚአብሔር ኣምላኽስ ጸሎት ክቅበል ዝኽእል ካልእ ኣካል ኣሎ ድዩ ኣታሕቶ ካልእ ትሕተይ ከኣኒ ብዛዕባ ጎይታናን መድሓኒና ኢየሱስ ክርስቶስ ብዛዕባ ዘይቅቡል ጸሎት ከም ደሎ ኣስተምሂርና እዩ ኣብ ወንጌሉ ኣብ ምናልባት ኣብ ወንጌል ማቴዎስ ምዕራፍ 6 ቁጥር 5 እቶም ግቡዛት ሲ ይብል እቶም ግቡዛት ሲ ክጽልዩ ከለውስ ምእንቲ ሰባት ክሪኦም ሲ ኣብቲ ሰብ ዝተኣከበሉ ቦታ ኮይኖም ይጽልዩ እዚ ኸኣኒ ዘይተቐባልነት ኣብ እግዚአብሔር ከም ምዃኑ የርኤና ሕጂ ብዛዕባ እዘን ክልተ ከተብርህለይ ዘለ መርጌታ የቐኒየለይ ሕራይ ቃለ ሕይወት የስማዓልና ስብሓት ሽምካ ሓቀይ ብልቢ ነመስግን ኣብዚ ምስታፍካን ሓሳብካ ምግላጽካን እታ ጸሎት ባይ ዴፊኒሽን ዝበልካያ ኣብ ፍትህ መንፈሳዊ አንቀጽ 14 እንታይ ኢሎም ኣቐሚጦም ኣለዉ ቦታት ቤተክርስትያን ጸሎት እሰ ተናግሮ ምስለ እግዚአብሔር ኢሎም ጸሎት ማለት ምስ ኣምላኽ ምዝራብ ማለት እዩ ስለዚ ብምንታይ ኢና ምስ ኣምላኽ ንዛረብ ስለ ኣምላኽነቱ ስለ ዘለዓለማውነቱ ስለ ምሕረቱ ስለ ተበጃዊነቱ ንዓና ብመልክዑን ብምስሉን ብምፍጣሩ ኣብ ልዕሊ ተፈጥሮ ስልጣን ስለ ዝሃበና ብተፈጥሮ ስለ ዘኽበረና መዓልታዊ መግብና ስለ ዝሰርዓልና ሓጢኣት ንገብር ከለና ንንስሓ ስለ ዝጽበየና ሓጢኣት ገርና ሕደገልና ክንብሎ ከለና ስለ ዝሓድገልና ብደሙ ስለ ዝተበጀወና ዘለዓለማዊ መንግስቲ ስለ ዝሰርዓልና እዚ ኩሉ ምስ ኣምላኽ ንዘራረቦ ዘረባ እንታይ ይበሃል ጸሎት ይበሃል ጸሎት ምስ ኣምላኽ ምዝራብ ማለት ኢሎም ሓጻር ገይሮም ከምታ ዝበልካያ ጸሎት እሰ ተናግሮ ምስለ እግዚአብሔር ብዛዕባ በጀካ ናብ እግዚአብሔር ናብ ካልእ ዝቐርብ ጸሎት ኣሎ ዶ ዝብል ናይ ሎሚ ክልተ ቅነ ኣብዚ ጉባኤ እንድሕር ነርካ ኣብቲ ክፍልታት ጸሎት ዝብል ናይ ኣምልኾ ጸሎት ናይ ምስጋና ጸሎት ናይ ንስሓ ጸሎት ናይ መብጽዓ ጸሎት ናይ ኣማልዶ ጸሎት ሪኢና ነርና ሽዑ ተነርካ ጽቡቕ ሽዑ ደዘይነርካ ከዓ እቲ ዶኩሜንት ክሰድዎ እዮም ክትሪኢኻ ማለት እዩ ስለዚ ናብ ካልኦት ፍጡራት ዝቐርብ ጸሎት የለን ፍጡራት ኣብ ክንዲ ካልኦት ዘቕርብዎ ጸሎት ግን ካብ ኦሪት ዘፍጥረት ጀሚሩ ክሳብ ራእየ ዮሐንስ ተጻሒፉሎ ካልኦት ፍጡራት ኣብ ክንዲ ካልኦት ማለት ንጹሃት ኣብ ክንዲ ርኹሳት ቁኑዓት ኣብ ክንዲ ዝተጋገዩ ኣብ ረህዋ ዘለዉ ስለቶም ኣብ ጸበባ ዘለዉ ኣብ ጽጋብ ዘለዉ ስለቶም ኣብ ጥሜት ዘለዉ ኣብ ጽቡቕ ኩነታት ዘለዉ ስለቶም ኣብ ሕማቕ ዘለዉ ዘቕርብዎ ጸሎት እዚ ናይ ኣማልዶ ጸሎት ይበሃል ኣብ ዝሓለፈ ግዜና ኣቦና አብርሃም ሰብ ሰዶምን ጎሞራን ኣብ ዝሙትን ኣብ ጓይላን ኣብ ዕንደራን ከለዉ ንኣብርሃም ኣይሓተትዎን ጸልየልናውን ኣይበልዎን እግዚአብሔር ብዝነገሮ ምስጢር ግን ኣቦና አብርሃም ኣብ ክንዲ ሰዶምን ጎሞራን ደው ከም ዝበለ እግዚአብሔር ከዓ
حمشت تصادقان ابتن 10 تصادقان ابتم هاجرات ترخيبن ምእንትቶም 10 ኢሉ ምሕረት ክገብር ከም ምዃኑ ቃል ዝኣተወሉ ተጻሒፉ ኣሎ ከምኡን ኣብ ራእየ ዮሐንስ ምዕራፍ 5 እቶም ቅዱሳን መላእኽቲ ጸሎት ናይ ሰባት ኣብ ጽንሃ ወርቂ ገይሮም ናብ እግዚአብሔር ዘቕርብዎ ጸሎት ከም ዘሎ ተጻሒፉ ኣሎ ማለት እዩ እታ ካልኣይቲ እኩባት ሰባት ዝበልካያ ምናልባት ናይ ወንጌል ማቴዎስ ሰባት ክሪእዎም ኣብ ቃራና መገዲ ኣትብል ከም ዘላታ ታ ወንጌል ተንቢብናያ ጽብቕት እያ ሰባት ተኣኪቦም ዘይኮነ ትብል ሰባት ምእንቲ ክሪእዎም ኣብ ቃራና መገዲ ወፂኦም ዝጽልዩ ሰብ ክሪእሎም ዝደልዩ ናብ ኣምላኽ ዘይኮነስ ጸለይቲ ምዃኖም ሰብ ክሪእዮም እሞ ሰብ ከመጉሶም እዚኦም ናይ ጸሎት ሰባት እዮም ተባሂሎም ኣብ ቅድሚ ሰባት ክረኣዩ ዝደልዩ እዚኣቶም ዓስቢ ከም ዘይብሎም ከምዚኣቶም ኣይትኾኑ ኢሉ ዝሃባ መልሲ ጎይታና ኢየሱስ ክርስቶስ እያ ምናልባት ዝያዳ ተወሳኺ ሓሳብ ኣቦና ኣበይ ቀሺ ወልደ ትንሳኤ ናባኹም ምሕልፍ ኣለኹ ተወሳኺ ሓሳብ የብለይን ጽቡቕ ጌርካ ስለ ዘብርሃ ሰሚኸኝ ጽቡቕ ጌርካ ጽቡቕና ተወሳኺ ሓሳብ የብለይን መርጌታ ሃራይ ስለዚህ ሓውና ስብሓት ተመሊሳ ክትከውን ንኽእል ጸሎት ናይ ግሊ ጸሎት ናይ ቤተሰብ ጸሎት ናይ ማሕበራዊ ጸሎት ሃይማኖታዊ ጸሎት ተባሂሉ ጸሎት ኣብ ኣርባዕተ ከም ዝኽፈል እቲ ኣብ ቃራና መገዲ ሰብ ክሪኤለ ኢልካ ዝግበር ግን ካብ መሰረቱ ቅቡል ከም ዘይኮነ ጎይታ ኢየሱስ ክርስቶስ ነጊሩና እዩ ቤተ ክርስቲያን ከኣኒ ከም ዘይቅቡል እያ ትወስዶ ሃራይ ቃል ተስማዕና ካልእ ሕቶ ዘለኩም ሰባት እንተለኹም ወይ ዊጥ ኣቡሉ ኢድኩም ማይክ መታን ክኸፍተልኩም ህይወት ሕቶ ኣለኒ ራይሲ ሰሚዕኸኒ ማማ እስማዕ ኣሎ ኦኬ ናተይ ሕቶ ሲክስታይ ኣብታ ናይ ሎምሸት ተማሂርናዮ እንድያ ኣሚን ሰዲድ ካልና ነርካሲ ኣነ ኣይ ዶንት ኖ ሲሊ ኮሽን ግን ንኽርዳእ ስለ ዘለኹ እታ ጸሎት ሶሰናሲ ኣብቲ ቡሉይ ትብል ግን ክረኽባ ኣይከኣልኩን ወላ ሳብ ካልእ መፅሓፍ እያ ሓቅኺ ክገልጻ ከለውን ካልኣይ ቀኖና ዝሓስኩም ተልኢኹም ኢለ ነይረ ስለዚ ካልኣይ ቀኖና ዘለዎ መጽሓፍ ቅዱስ ኣለና ታሪክ ሶስና ከዓ ኣብ ካልኣይ ቀኖና ዘለዎ መጽሓፍ ቅዱስ እዩ ዘሎ ማለት እዩ ቅሬታ ንሳ ክደልያ ማለት እዩ ኦኬ ኖ ፕሮብለም ቴንክ ዩ ሕራይ ካልእ ሕቶ እንድሕር ኣለኩም ኮይኑ ዳርጋ ካልእ ሕቶ ዝመፀሎ እሞ ኣበይ ምርጌታ እንተ ደኣ ጸሎትሲ ምስ ኣምላኽ ምዝራብ ኮይኑስ መብዛሕትኡ ግዜ ጸሎት ክንገብር ከለናስ ሓንጎልና ይስረቕ እዩ ናብ ካሊእ እዩ ዝኸይድ ኣንኳይዶ ምስ ኣምላኽ ምስ ሰብ ክትዛረብ ከለኻ እውን እንዳተዛረበካ ከሎስ ናብ ካልእ እንተ ደኣ ኣቕሊብካስ እቲ ሰብ ይሓርቕ እዩ ካልእ እውን ይብል እዩ ሕድስ ኣምላኽሲ ጸሎት እንዳገበርና ከለና ሓንጎልና እንተ ደኣ ተሰሪቑስ ኣምላኽሲ ኣይቁጣዕና እንዶ ሰሚዕናያ ዝሓቶ ትስማዕ ኣላ ጸሎት ክንገብር ከለና ሕሊናና እንተተሰሪቑ ናብ ካልእ እንተኸይዱስ ኣምላኽ ይቁጣዓና ዶ እያ ትብል ታሕቶ ቅድሚ ታሕቶ ምምላሳ ግን ነታ ሕቶ ክዕርያ እየ እታ ሕቶ እንታይ ክትከውን ዘለዋ ኣብ ግዜ ጸሎት ልብና ከይስረቕ እንታይ ክንገብር ኣለና ክትሓፅረልና ምእንቲ ስለዚ ቅዱሳን ኣቦታትና እንታይ ኣሚሎም ፍርቂ ለይቲ ደወል ገዳም ክድወል ከሎስ ኣቦታት መነኮሳት ጥራይ ዘይኮኑ ንጸሎት ዝትስኡስ ኣጋንንቲ ከዓ ነቲ ጸሎት ንምዕንቃፍ ሽዑ እዮም ዝትስኡ ስለዚ ነቲ ዝወሃብ
ቃል እግዚአብሔር ኣብ ልብና ከይሓድር ንኽምንጥሉ ኣብ መንጎ ጸሎት ንገለ ብድቃስ ንገለ ብዕላል ንገለ መንጎ ጸሎት ምእታው ምጻእ ንገለ ብሓሳብ ንገዛኻው ናብ ካልእ ቦታ ምኻድ ብዝተፈላለየ ምኽንያት መናፍስቲ ነቲ ጸሎት ብግቡእ ንኸይጽልእ ዘምጽዎ ፈተነታት እዩ። ምክንያቱ ስርሖም ካብ ልቢ ቃል እግዚአብሔር ምምንጣል እዩ። ስለዚ ኣብዚ ልብና ከም ዝተሰርቀ ዝተረዳእና እዋን ብምንታይ ልብና ይስረቕ ከም ዘሎ ኢና ነረጋግጽ። ምክንያቱ ንዝኾነ ፀገም ናቱ ዝኾነ መፍትሒ ኣለዎ እዩ። ልብና ከም ዝፈርሕ ብፍርሒ ከም ዝወሓጥ እንድሕር ይኸውን ኣልዩ ትብዓት ዝህብ ጥቕሲ ንኣብነት መዝሙር ዳዊት 23 ቁፅሪ 4 ብርባር ናብ ሞት እኳ እንተኸድኩ ንስኻ ምሳኢኻ እሞ ክፉእ ኣይፈርሕን እየ። ነዚ ጥቕሲ እዚ ምስ ደጋገምናዮ እቲ ፍርሒ ዝበሃል ካባና ይወፅእ። ብትዕቢት እንድሕር ፍትነና ኣልዩ ኣነስ ሓመድን ሓሙኽሽን እየ ትማሊ ዘይነበርኩ ጽባሕ ከዓ ነዚ ዓለም ዝገድፎ እየ ኣምላኸይ ይኽበር ኣምላኸይ ይመስገን ኣነ ድኹም ሰብ የልና ድኻምና ክንዝክር እንድሕር ገዛኻ ከም ዝኾይኑ ስድራኻ ከም ዝኾይኖም እንዳበለ የፍራሓና ኣልዩ ከዓ እግዚኣብሔር ሓላዊና ይተኸስን እዩ ዝብል ጥቕሲ ኣነ ምስኦም እንደዘየለኹ እግዚኣብሔር ምስኦም ኣሎ ኣነ እንደዘይረኣኽዎም እግዚኣብሔር ኣለዎም ኢልና መጀመርያ ልብና ብምንታይ ዓይነት ይስረቕ ዘሎ ብፍርሒ ድዩ ብትዕቢት ድዩ ብቂም ድዩ ብምንታይ ይስረቕ ከም ዘሎ ምስ ኣረጋገፅና ኢና ነቲ ልብና ከይስረቕ ክንዕቅቦ ንኽእል። ስለ ቃላቱ እግዚአብሔር ዝተመስገነ ይኹን። እታ ኣብታ ናይ ቃለ ምዕዳንን ናይ ጸሎትን ግዜ ብዙሕ ግዜ ወሲድና ኣለና 8 ደቂቃ ተሪፈናና ዘለዋ እዚኦም መራሕትና ዝኾነ መደብ እንድሕር ዘይብሎም ናብታ ቃለ ምዕዳን ናይ ኣቦታትን ናብ ጸሎትን ክንሰግር ኢና። ሓንቲ ሕቶ ኣላ ብምርጌታ ዝመፅአት ሕጂ ቅድሚ ምፅላይናሲ ጽድቁን መንግስቱን ድለዩ ድሕሪኡ ኢኻ ክትፅሊ ዘለካ ሕጂሲ እንተደኣ ከምኡ ኮይኑ ሲ ቅድም እቲ ጸሎት ክንገብሮ ዘለናስ ናይ ግላዊ ወይ ከዓ ስጋዊ ጸሎት ወይ ከዓ ናትና ጸሎት ዘይኮነ ሲ እንታይ ኢና ክንገብር ዝግባአና? ተሓቶ ኣላ ዶ? ኣብ ማቴዎስ 6:33 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ ትደልይዎ ዘበለ ኩሉ ክወሃበኩም እዩ ዝብል ኣምላኻዊ ናይ ተስፋ ቃል ኣሎ። ስለዚ ክንፅሊ ከለናስ እንታይ ኢና ክንፅሊ ዘለና? ብዛዕባ ስጋዊ ነገር ዲና ክንፅሊ ዘለና ቅድምሲ ዋላ ብዛዕባ ሰማያዊ ኢና ከነቐድም ያ ትብል ታሕቶ እንድሕር ሒዘ ያሃልየ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። ስለዚ ከዓ ቤተ ክርስቲያን ቀዳማይ ናይ ኣምልኾ ጸሎት ሰሪዓቶ ዘላ እዩ። ንግሆ ተሲእና ብዛዕባ ክብሪ ኣምላኽ ብዛዕባ ዘለኣለማውነት ኣምላኽ ብዛዕባ ፍትሒ ኣምላኽ ብዛዕባ መጋቢነት ኣምላኽ ብዛዕባ ተበጃዊነት ኣምላኽ ነዚ ኩሉ ምስ ኣስተንተና ወኣምላኽ ነብሰይ ኣብ ቅድሜኻ ቅብልቲ ትኹን። ስለዚ ልክዕ ከምታ ቃል ተጻሒፋ ዘላ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። ብኣ መሰረት ኢና ንኸይድ። ብኣ መሰረት ከዓ ሰሎሞን እንታይ ትደሊ ዘድልየካ ዘበለ ኩሉ ለምነኒ እሞ ክህበካ እየ ምስ በሎ ኣብ ቀዳማይ ነገስቲ ምዕራፍ 3 ካብ 9 ጀሚሩ ወኣምላኽ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ከዓ ብሓቅን ብቕንዕናን ከም መሓድርሲ ወእግዚአብሔር ዘስተውዕል ኣእምሮ ሃበኒ እዩ። ስለዚ ንህይወት ዝኸውን ንበረኸት ዝኸውን ሕቶ ጸሎት ይጸልዩ እዩ። ስለዚ እግዚአብሔር ነዊሕ ዕድመ ሓተትካን ዓወት ኣብ ርእሲ ጸላእትኻ ኣይሓተትካን ጥፍኣት ጸላእትኻ ኣይሓተትካን ስለዚ ጥበብን ምስትውዓልን ስለዚ ሓተትካ
ጥበብን ምስተውዓልን ሂበካ ኣለኹ ካልእ ተደልዮ ዘበለ ኩሉ ከዓ ክህበካ ኢሉ ቃላት ኢሉ ስለዚ ልክዕ ከምታ ቃል ቅድሚ ኩሉ መንግስቲ ኣምላኽን ጽድቁን ድለዩ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ንሕና ድኹማት ኮይና ኢና እምበር ዝብላዕን ዝስተንሲ ንእንስሳን ንኣራዊትን እውን ኣየጉደለሎምን እግዚኣብሔር ስለዚ ከዓ እዩ እንታይ ክንበልዕ እንታይ ክንሰቲ እንታይ ክደን ኣይትበሉ ንዕዋፍ ሰማይ ረኣዩ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ስለ ቃላቱ እግዚኣብሔር ዝተመስገነ ይሁን ተመሊሳ ክትከውን ተስፋ ገብር አሜን ቃል ህይወት ይስማልና ተመሊሳ መስለኒ ናባቃሽ ናባቃሽ ራይ አቦና حراي سمع الله خديه هو سمع الله باش حراي سلخلو زيابير مسغانا يبصحيو ابونا ابوي مرجتا دما قال هيوت يسمع لنا باش قرب دمص وسغ قال كان ممر قرب دمص وسغ بلبنا بستخاله مده حراي تمهرنا يدما قبل بنا حضرلنا نبنا دما عدمنت عنان يهبلنا مجمريا كنصلي خلنا حسابنا كي يخفل منفسنا وين انت غيسرق بيت كريستيان اب قداسي اجزي يخون اب قداسي يوحنس افورق انت ايزبلنا بسماء يهلو لبكمو لبخمسي اب سماء يهلو لا إلي يكون لناكمو حسابكم دما ابلع علي يخون حجي مدراو حساب مدراو حاليات مسك دي ابير املاخنا خنزارب كلنا مئنتي منفسنا خيسرقنا اقدمنا كمتي ابونا ابوي مرجتا زبلنا سسعتي انت دا حسابنا زخفلنا لبنا ناب سماي كيهلون ام مدري بحساب كلل يبلنا انت دا اخوينو سلتا قدلنا سلتا دخامنا قدم تاغن قبر قبانا كابانا خلعللنا اكزي ابهر سلي اقدم كنصلي يقبانا مغنياتو اتا تعنقفنا زلا اتا مسكزي ابهر دما لبنا ناب سماي حسابنا دما ناب لعل خيكون تغفلنا ويتعصونا نجر ما انت خلعللنا سليئه مجمريا خنصلي قبانا مغنياتو شيطان كل يتزرع نابغزي ابيهر كنقرب كلنا بزح نغاريو كمصالنا زخيل سلامنتاي افنا يلفلف لبنا حسابنا جن بخالق نجر يعقت ويدما بخالق نجر يحصر مالتيو اتقند صلاه دما ناي لب صلاه سلازخونه اغزي ابيهر زقبلو لبنا كيخفل حسابنا كيسرق لبنا اب سماي حسابنا دما انتي ابلع لي كون مجمريا مسغزي ابيهر بصلاه كنقحلو زقبعنا نزيو مغنياتو اتن صلاه نقحنا مسغزي ابيهر كنعرق نابغزي ابيهر كنقرب زيد لينا صلاينا شيطان كل غزي انت ايزمصالنا انت دايلنا حسابنا زخفل بلبنا بمولع حلنانا تمسيتنا دما نابغزي ابيهر ما انت خي نصلي كاين الرخب قومي يزغبرنا مو مجمريا سلازي كنصلي قبعنا انت ايزبها لحدبو كم زبنا بمرجتا خمرنا تصنحسي
ኣኪቦም ነተን ኣዴታት መጽሓፍ ቅዱስ ምህርዎን ነይሮም ሽዑ ቅድሚ ሕጂ እውን ነጊረኩም ምኸውን እየ እቶም ኣቦ ትምህርቶም ምስ ወድኡ ነተን ኣዴታት እንታይ ኢሎመን ኣንተን ኣዴታተይ እዚ ኩሉ ክብለክን ዝፀናሕኹሲ ሰሚዕኽን ኣንዶ ተረዲእኽን ኣንዶ ኢሎም እቶም ኣቦ ምስ ሓተትዎን ሓንቲ ሰበይቲ ብድድ ኢለን እንታይን ኢለን ዋይ ኣቦይ እቲ ኣብ ውሻጠ ዝጠፍዐ ቁሕትናሲ ሕጂ እንዲና ንረኽቦ ኢለንኦም ይበሃል ሓቂአን ተዛሪበን ማለት እዩ ምክንያቱ ኣካለን ኣበይ እዩ ዘሎ ኣብ ቤተ ክርስቲያን እዩ ዘሎ እዝነን እውን እሰማዕ ኣሎ ልቢ ግን ኣበይ እዩ ዘሎ ኣብ ዓለም ኣብ ስጋዊ ነገር ኣብ ምድራዊ ነገር እዩ ዘሎ እሞ እቲ ቀንዲ ነቲ ዝኸፍለና ወይ ድማ ዝዓፅወና ነገር ኢና ከነርሕቆ ዘለና እሞ ካብዚ ዕንቅፋት እዚ ካብዚ ፈተነ እዚ እግዚኣብሔር ይሓልወና ኩሉ እንጽልዮ ጸሎት እቲ ናይ ምድራዊ ነገር እቲ ናይ ስጋዊ ነገር ንድሕሪት ገዲፍና ልብና ናብ ሰማይ ሓሳብና ንላዕሊ ኮይንና ክንጽሊ እሞ ካብ እግዚኣብሔር ድማ ምሕረት በረኸት እንረኽበሉ ክኸውን ኩሉ ጸሎትና ድማ ናይ እግዚኣብሔር ሰናይ ፍቓድ ይኹነልና ሰዓትካ ኣኺላ እያ ትብል ቴክስት መፅያትን እሞ እታ ሰዓተይ መዓስ ተጀሚራ መዓስ ከም ተወድአት ኣይፈለጥክዋን እሞ ፍቓድ ክመልእ ስለ ዘለኒ ኩልና ሓንሳብ ንጸሎት ሓፍ ንበል ስለ ኩሉ እግዚአብሔር አምላክና ምስጋና ይብጽሐዮ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ እግዚአብሔር አምላክና ስለ ጸንሐና ሰዓትን ጊዜን ተመስገን ንብለካ እግዚአብሔር አምላክና ወላኳ አበበይን ስፍራ እንተለና በአኻግና ኣብ ሓደ ከም ዘለና ኢና እሞ እግዚአብሔር አምላክና ኩሉ ዝተመሃርናዮ ድማ ናባኻ ዘጠምት መገድኻ ዘትሕዝ አምላክነትካ ድማ ዘፍልጥ ግበረልና መገድኻ ተሕጅና ናባኻ ተቀሪብና አምላክነትካ ድማ እንተደኣ ፈሊጥና እቲ ኩሉ እንደልዮ ሰማያውን ምድራውን ድማ ኣይንስእንን ኢና እሞ እግዚአብሔር አምላክና ከም ቃልካ ይኹነልና ኩሉ ዝተመሃርናዮ ኩሉ ሰማዕናዮ ድማ ብናይ እዝኒ መንፈስ ሰሚዕና ኣብ ልብና ከነቐምጦ ኣብ ኣእምሮና ድማ ክንዓቁሮ እስኻ ሓግዘና ከምቲ ማርያምሲ ንኩሉ ዝንገራ ዝነበረ ኣብ ልባ ተዋህሉሎን ተሓስቦን ነበረት ከም ተባህለ ንሕና ድማ ኩሉ ተመሃርናዮ ኣብ ልብና ንሓስቦን ኣብ ልብና ነዋህሉሎን ድማ ግበረልና እቲ ካብ ልቢ ኩልና ክወስድ ከም ዝጓዝም አንበሳ የማን ጸጋም ዝብል ዲያብሎስ እግዚአብሔር አምላክና ካብ ከባቢና አርሒቅካ እቲ ኩሉ ተዘርአ ኣብ ልብና ፍረ መንፈስ ፍረ ሃይማኖት ከም ዝፈሪ ግበረልና ኣብዚ ንፍቅሪ ንሰላም ኣብ ሰማይ ድማ ንጽድቂ ንመንግስተ ሰማይ ድማ ዘውርስ ግበረልና እዚ ኣብ ዓለምና ወሪዱ ዘሎ ቀዛፊ ሕማም ድማ እግዚአብሔር አምላክና ንስኻ ኩሉ ኣርሐቐልና ምሕረት ካባኻ እሞ ምሕረት አውርደልና ጥዕና ካባኻ እሞ ጥዕና ሃበና ፈውሲ ካባኻ እሞ ኣነ ፈዋሲ ኻኤል ከኣኻ እሞ ፈውሰ ምሕረትካ ድማ ለኣኸልና ኣብ ቤትካ ተኣኪብና እነምልኸሉ ጥዑም መዓዛ ዕጣንካ እንሽትተሉ ቅዱስ ስጋኻን ክቡር ደምካን ድማ እንቅበለሉ ጊዜ ይሕፅረልና ነቲ ዘፍርሕ ኣርሒቅካ ነቲ ሕማም ፈዊስካ እግዚአብሔር አምላክና ኣብ ቤትካ ክንራኸብ
ጊዜ ሕፅረልና ኣብ ቤትካ ክንራኸብ እግዚኣብሔር ኣምላኽና እስኻ ነትፈላልይና ዘሎ ሕማም ትሕቲ መዓሙቕ የእትወልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ እምብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩ ከሲያተ ብርሃን አንቱም አቡየ ካህናት ወአቡየ ዲያቆናት እዱ አንስ አይሩ ህፃናት በበስምክሙ ኩኑ ፍትሃን ወንፃነ ይረስየን እርሲ ኩድሏን ሰማያት ዚዮ መሐረነ ክርስቶስ በል 12 ዚዮ መሐረነ ክርስቶስ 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 ዝሓለፈ መሐረና ብዝመጽእ መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር አምላኽና ምስጋና ይብጽሐዮ ሓውና ስብሓት ድማ እንድዕጌጋ ይኽልኣለይ እምበር ካብ ካናዳ እዩ ተሓዊሽና መስለኒ እሞ ምክንያቱ እቲ ካብዚ ንካናዳ ክንራኸብ ነዚ ቴክኖሎጂ እግዚአብሔር ዝኸፈተልና ክብርን ምስጋናን ንኣምላኽ ይኹን ሓውና ስብሓት ድማ እንኳዕ ደሓን መጻኻ ኣብ ዘለኻዮ ድማ ሰላም ይሃብካ ስለ ኩሉ እግዚአብሔር ምስጋና ይብጽሐዮ ብሩኽ ምሸት ድማ ይግበረልና ኩልኹም ኣሕዋትን ኣሓትን ድማ እንታይ ከም ምዃንኩም ተቐይርኩምኒ ኣለኹም ክሽነ ምእታው ተብዝሐለኹም መስለኒ እሞ ስራሕ ተዘየለ ናብ ክሽነ ጥውይ ጥውይ ኣይንበል ፅባሕ ንጎ ድማ ኣነ እውን ከምኡ ኮይነ ኣለኹ መስለኒ እሞ ክሽነ ምእታው ኣይነብዝሕ ስለ ኩሉ እግዚኣብሔር ምስጋና ይብፅሓዮ ኣቦና ኣቦይ መርጌታ ድማ ዕድመን ጥዕናን ይሃበልና ነቶም ብቴክኒክ ከምዚ ኢልና ክንራኸብ እዚ ትገብሩ ዘለኹም ኣሕዋትና ድማ እግዚአብሔር ዓስብኩም ኣየጣፍኣልኩም ኣብ ዓንደ ወርቁ ድማ ይፅሓፈልኩም ብሩኽ ምሸት ይግበረልና ስለ ኩሉ እግዚአብሔር ምስጋና ይብፅሐዮ አሜን አቦሽ አሜን እቶም ደይተመዝገብኩም ዘለኹም ወይ ከዓ ኣብቲ ጉግል ክላስሩም ዘየለኹም ኢሜይልና ኣብዚ ኣለኩም እቲ ጉግል ክላስሩም ኮድ ኣብዚ ኣለኩም እቲ ኩሉ ኖትስ ማለት እዩ ናይ ዝሓለፈ 3 ሰሙን ናይ ዝመፅእ ዘሎ ሰሙን መታን ክሰደልኩም ኣብዚኣ ክትኣትዉ ኣለኩም ኢሜይል እንድሕር ሰዲድኩም ለ ክሰደልኩም ባጌርኩም ተኣትዉ መምህር ብያሁ ዘለዎም ሰባት ይቀራኽቦም ይሰርሕ ያሁ ይኹን ዝኾነ ይኹን ይሰርሕ so just email me I'll send it to you يعني okay
بروح ليتي نيلنا بروح ليتي نيلنا معلنا بروح ليتي امين باي جايز we miss you Miss you all. ربنا مسن بن أبوتاتنا بالتعب እግዚአብሔር ምስጋና ይብጽሐዩ ቀሪብና አሜን امين امين ደቂ ተስፋ ኢና አሜን አሜን ተስፋ ዘይብሉ ዝመስል ነገር በረጌታ ኩልኩም كله thank you ተስፋ ዝበሃል ኣብ ተስፋ ዘይብሉ ዝመስል ነገር ተስፋ ምግባር እዩ امين مسكين يا هون بروح ليتي سلام ليتي ليتي everybody بروح ليتي ciao سلام ليتي دكتور ciao ciao بروح ليتي ciao ciao